روبي كم يالله هجي اسمع له شو اسمع له يا بيلل اوكي يا بيلل سمع عندنا لي اوكي سلام دك عبيتي استاذاني مجمار يا فيديو مالتي مس روبي غاشانا روبي كابزي اب كندا زركب حاونا اب كندا خب مص كبابي almost 30 عمت يسب كندي عمت كيرو بارك يا ثالث عامتي خير الله حجي اوكي 30 عمت يخونا له مالتي اجاوز وش 3 عمت انتي جيرو كندا خمزي مبزحتو يسب كبد بلي يموني ካብዞም ብዙሕ ልምዲ ዘይብልና ኣብ ካናዳ ግን ፅቡቅ ንኸይድ ዘለና ማለት እዩ ተወኮስና ማለት እዩ ሽመይናዊ ይበሃል እዚ ካልኣይ ኢካ ሮቢ ይበሃል ማለት እዩ ሮቢ እንኳዕ ደሓን መፃኻ ሮቢ ዓርኪ እንኳዕ ደሓን ፀናሕካ ናማ እንኳዕ ደሓን ፀናሕካ ኦኬ እምበር ናይ ሎማዓንቲ መደብና ቴንኪዩ ሮቢ ናይ ሎማዓንቲ መደብና ካብ ገለ ናይ ካናዳ ልምድታትካ ከተከፈልና ኢኻ ማለት እዩ ሮቢ ዓርኪ ከመይ ሮቢ ካናዳ ያ ደሓኒ ካናዳ እንታይ ክበሃል ይከኣል ከከም ዝገለፅካዮ እዩ ማለት ከከም ዝገለፅካዮ ክብለካ ከለኹ ብፅቡቅ ተገሊፅካዮ ፅቡቅ ነገር ኣለዎ ብዙሕ ነገራት ካብቲ ብሕማቅ እንተ ትገልፆ ኮንካ ከዓ ናይ ሕማቅ ነገራት ከዓ ኣለዎ ማለት እዩ ተወሰነ ፓርቲ ሙሉእ ኩሉ ፅቡቅ ኩሉ ሕማቅ ክብለካ ይክእልኒ ግን ኣባኻ እዩ ዝምርኮስ ኣብቶም ሰባት እዩ ዝምርኮስ ማለት እዩ ኣብ ነፍሲ ወከፍና ነናትና ኣገላልፃ ኣለና እቲ ናተይ ኣገላልፃ ክዛረብ ተኮይነ ግን ያ ካናዳ ፅቡቅ እዩ ንዓይ ፅቡቅ እዩ ተሰሚዕኒ ባዕለይ ተቐቢለ ብኸመይ ግን ፍልይ ዝበልካ ኮንካ ሮቢ ምክንያቱ መብዛሕትኡ ሰብሲ ኣብ ካናዳ ክመፅእ ከሎ ኣለንዱ ቻለንጅ ኣብ ኩሉ ሰብ ግን ናይ ገለገለ ሰብ ከዓ ከምዚ የማርሮ ገለ ኢና ሓቂ ሓሻና የማርሮኒ ዋላ እንተነበረ ቻለንጅ ካብ ምንታይ ተልካንኻ ባክግራውንድ ገለ እንዲቲ ቀንዲ ውሳነ ናትካ ከመይ ነይሩ ኣማፃእኻ መዓስ ኢኻ ወፂእኻ ካብ ኤርትራ ካብ ተወፅእ ክንደይ ጌርካ ኣበይ ከነይርካ ቅድሚ ናብ ካናዳ ምምፃእኻ ዶስ ዳይሬክት ኢኻ መፂእኻ ካብ ኤርትራ ናብዚ ከምኡ ከየለን ግን ከተብርሃልና ማለት እዩ ከምኡ ዓይነት ዝመፁ ሰባት ሃልዮም ዕድለኛታት ክብለካ ጥራይ ዝኽእል መርከስ ብዙሕ ነገራት ኢና መፂና ካብ ገዛ ዝወፃእ ከለና ወይ ድማ ካብ ኤርትራ ዝወፃእ ኩሉ ግዜ 2017 እዩ ነይሩ 2017 ወር 3 ከባቢ እየ ንኢትዮጵያ ሰጊሮም ማለት እዩ ኣብ ኢትዮጵያ ከዓ ንውሕ ዝበለ ግዜ ፀኒሐ ኣለኹ ማለት እዩ ከባቢ 4 ዓመት እንግደን ዝያዳ ዝኸውን ኣብ ኢትዮጵያ ተቐሚጥ ኣለኹ ሕጂ እሲ ካብኡ ድጅምርቲ ናተይ ጆርኒ ክብለካ ተረኣ ኮነ ወይ ድማ ናተይ ክሂደት ኣብ ኢትዮጵያ ከባቢ 4 ዓመት ፀኒሐ ብለካ ኣለኹ ሕጂ ኣብዚ ግዜ ብዙሕ ነገር ኢኻ ትመሃር ከመይ ነይሩ ላይፍ ናይ ኣብ ኢትዮጵያ ከመይ ነይሩ ላይፍካ ኣብ ኢትዮጵያ ንባዕሉ ኣነ 6 ዓመት ስንገለን እንደ ጌረ ነይረ ብኸመይ ኢኻ ሓሊፍካዮ ማለት ከምቶም ደቂሶም ዘሕልፎ ዲ ግዜ ዋላ ኣብ ስራሕ ኢኻ ነርካ ናንካ ተካይዶ ቢዝነስ ነርካ ማለት ንካናዳ ፅቡቅ ክቕበሎ ዝገበረኒ እሱ ሓደ ማለት እዩ ሕጂ ኣብ ኢትዮጵያ ከለኹ ዳርጋ ዝበዝሕ ግዜ ኣብ ስራሕ ድሕልፎ ነይረት ግዜ ማለት እዩ ቀልጢፍና መፅአ ቀልጢፈ ምስ መፃኹ ብድሕሪኡ ኣይደንጎውን ቀልጢፈ ስራሕ ጀሚረ ማለት እዩ ኣብ ኢትዮጵያ እዚ ስራሕ ምርካበይ ሕጂ እንታይ ይገብረካ ነቲ ስለት ኮፍ ኢልካ ክንክትዕዘቦስ እንዳተንቀሳቀስካ ክትዕዘቦ ይገብረካ ማለት እዩ ሕጂ ውፅእ ክትብል እንከለካ ከዓ ሓደሽቲ ነገራት እንዳተማሃርካ ኢኻ ትከይድ ማለት እዩ ሕጂ ኣብዚ ግዜ እዚ ብጣዕሚ ቋንቋ ሽግር ነይሩ ኣምሓርኛ ወላ ሓንቲ ኣይንፈልጥ ኢና ካልእ ማለት ብዙሕ ነገራት ናይቲ ዓዲ ሓድሽ ነገር ሓድሽ ሰብ ኮንካ ንኢትዮጵያ ንኣዲስ ኣበባ ክትለምዶ ከለካ ብጣዕሚ ከቢድ ሓድሽ ነገር ኩሉ ግዜ ከቢድ እዩ መርከስ ንስኻ ዝጀመርካዮ ኣለካ እምበር ሓድሽ ነገር ክትከይድ ከለካ ወይ ክትጅምር ከለካ ዝኾነ ነገር ኩሉ ግዜ ከቢድ እዩ ግን ኣብታ ኣእምሮኻ ትቆርፆ ነገር ግን ኣሎ ኣብታ ኣእምሮኻ እንታይ ኢኻ ትቆርፅ ኩሉ ግዜስ ይከኣል እዩ ልብል ሓሳብ እንተደኣ ሃልዩ ኩሉ ግዜ ክገብሮ ክእል እየ ክለምዶ ክእል እየ ልብል ሓሳብ እንተደኣ ሃልዩ ዘይከኣል ነገራት የለን ማለት እዩ ኣብዚ ግዜ ዝገበርናሉ ግዜ ኣብ ኣዲስ ኣበባ ዝገበር ኩሉ ግዜ ሕጂ ቀልጢፈ ስራሕ ጀሚረ ኢለካ ኣለኹ ኣብዚ ግዜ እዚ ቋንቋ ኣይነበረን ኣምሓርኛ ብደርገፍገፍ ኢኻ ትረዳዳእ ማለት እዩ ምስያን ሰባት ግን ኣምላኽ መስገን ብዙሕ ኣይደንጎኹን ነቲ ቋንቋ ንክለምዶ ማለት እዩ
بزعبا كفليت بزعبا قال كمان بزحت تزاربنا مركز كفليت يقولون أرجع بنتاعك لك أخذ يعني ترانسبورت زي شفني إذا فوق مزمة كومي يا كفليت دي نايب حاجة نزل كومي زي نايب حاجة نتصبغها نتوهبك جن إذا أو خير كاتلومرو أو خير كاسبت عليه أو خير كونفيدنس تصريه وزقتو تلو له حق زخا سدت بخم جهات لم نسخن مكة وقدي حاله بزحات سبات كم زخا معها أو نفتن كبرو تريم كلها كم زخا معها إيرتراوي مالتي جي واي أنا كم أتم زي كوني هاتبل كال نقرأ رأيكاني مالتي جي بخمزي يا بخمزي عجباب تسدت كبابي كم زول كهر 4 عامة قالن دارجا حم شهر شد شهر زخون بخمزي حلفني ده حارجن تعمي تبو مسي حرقت عامة حر عامة قالن ذاك عدينا هنا هبلك خدمات ቋንቋ ተለሚዱ ስራሕ ተለሚዱ እጂ ኩሉ ነገራት ዳዕባ ኸያኻ ትኸይድ ማለት እዩ ያ ኮሚዩ መብዛሕትኡ ወላ ክትሪኦ ከለካ ኣብዛ ዓዲ ሕጂ ብዙሓት ሰባት ገለ ይረክብ እንዲኣነ ከምዚ ካብቲ ናቶም ላይፍ ኤክስፐሪንስ ከፍለኻ ገለ ከሉ ከምዚ ስቕ ኢሎም ድመፁ ገለ ኣይኮኑን ናብዛ ዓዲ ማለት እዩ ኣብ ኣፍሪቃ ማለት እዩ ናይ ስራሕ ሰባት ዝነበሩ ገለ እዮም እጂ ነዛ ዓዲ ንዖም ስናዖም ኖርማሊ ንዖም ማለት እዩ እንድሕር ልምዲ ስራሕ ነይርካስ ኣትሊስትስ ከመይ ጌርካ ክትረክብ ትኽእል ስራሕ ዝትፈልጥ ኢኻ ተረዲኻኒ ሕጂ እቲ ናትካ ባክግራውንድ እዩ ዝወስኖ እየ ዝብል ኣነ ማለት እዩ ኣማጣጣ ከይድ ወስኖ ዛስ ዋይ ሓጊዝካ ሮቢ እቲ ኣብ ኢትዮጵያ ማለት እዩ መብዛሕትኡ ሰብ ኣብ ኢትዮጵያ ከዓ ብናተይ ክሪኦ ከለኹ ብ250 ጀሚረ ባይዞ ያነ 250 ጀሚረ ዝናይ ክንዲ ያ ይሰርሕ ነይረ እንዴ ብ250 ጀሚረ ከምኡ ከዓ ስቴፕ ባይ ስቴፕ ገለ ማለት እዩ ኣብቲ ሰዓት እሱ ግን እኹል ዲቴይልካን እኹል ኣይኮነን ካብ ኮፍ ግን ሓይሽ ንሶሙኒ ካብ ኮፍ ግን ሓይሽ ኣትሊስት ማለት እዩ እምበር እኹል ኣይኮነን ግን ከምኡ ይመስል ረቦ ዓርኪ ምናልባት ስኻ ክንደይ ነይሩ ናትካ ውሕድ ገሊልካኒ ከምኡ መቸም ኣይከውን ንኾን ከምዘናት ያ ከምዚ ናትካ እዩ 250 ናትካ ክኾን ኣሎ ንወርሒ ክንደይ ይኾን ኣሎ ማለት ናትካ 500 ማለት እዩ ኣይ ሚን ሻዕርሺ ማለት ንወርሒ ያ ንወርሒ ሻዕርሺ ይኾን ኣሎ ያ ስለዚ ናትካ በዝሕ ነይራ ናተይ ማለት እዩ እንታይ ትብል 600 እያ ነይራ ናተይ ከዓ ንወርሒ 600 ብር ንወርሒ ማለት እዩ ቀዳመይቲ ደመወዝ ተቐበልኩላ ከምኡ ኢላ ዝቐፀለት ከባቢ ሓያሎ ወርሕ 600 እያ ነይራ ናይ ባዕቂ ነቲ ገንዘብ ኣይኮነን ኣብኡ ትጅምሮ ነቲ ገንዘብ ኣይኮነን ቀዳማይ ኣብኡ መውፅኢ ካብ ገዛኻ ትወፅእ ኣለካ ዓዲ ትሪኦ ኣለኻ ቋንቋ ትለምድ ኣለኻ እንታይ ክትገብር ከም ዝኾንካ እውን መንገዲ ዝኸፍተልካ ማለት እዩ ድሌት እንተሃሊካ እንታይ ዝበሃል ድሌት እንተሎስ መንገዲ ዝበሃል ድሌት እንተሃሊካ ኣብ ድሌትካ ንክትበፅሕ ዝሸግረካ ነገር ኣይክህሉን ይሽዑ ድሕሪ ማለት እዩ ንከምዚ ማዕፆ ከፊትልና ማለት እዩ ዝነበረ ኩነታት ድሕሪ ከዓ ከም ዝበልካ እቲ ደሞዝ እንዳወስኸ እዩ ዝኸይድ ንስኻ ንባዕልኻ ብዙሕ ነገራት ኣማራጭታት እንዳረኸብካ ኢኻ ትኸይድ ከም ዝናበልካሲ ክሳብ እዚ ናይ ግዜ ኮሮና ዝነበረሉ ስራሕ ኣቋሪፀ ነይረ ሽዑ ኣብቲ ግዜ እሱ ግን በቃ ስራሕ ኣቋሪፅናስ ናትና ስራሕ ከፊትና ጀሚርና ማለት እዩ ዛትስ ጉድ ያ ናትና ስራሕ ከፊትና በቲ ናትና ስራሕ እውን ፅቡቅ ካብ እውን ትኸስብ ኣይኮንካን ኩሉ ግዜ ዕወት ኣይኮንካን ኣብቲ ዝኸፍቶ ቢዝነሳት እውን ኣብቲ ቢዝነስ እሱ ግን ብዙሕ ነገር ተማሂርና ማለት እዩ ካብኡ ካብቲ ሓደ ዝተምሃርናዮ እቲ ናትና ኣጠማምታና ወይ ድማ እቲ ናትና እቲ ናይ ቢዝነስ ወይ ድማ እቲ ናይ ዝኾነ ወፍሪ ንገብረሉ እቲ ናይ ማይንድ ሰት ናትና ብጣዕሚ ተቐይሩ ማለት እዩ ካብ ኖርማል ሰብ ናብትዮም ናይ ቢዝነስ ክሓስብ ዝኽእሉ ወይ ድማ ናይ ቢዝነስ ክገብሩ ዝኽእሉ ሰባት ጃስ ተሰጋጊርና ብሓሳብ ማለት እዩ ተግባር ኣይኮነ ኦልሬዲ ተግባር ባይዘዊ እንታይ ክብለካ እስኪ ሮቢ እዛ ድበልክያ ማለት እዩ ንኣብነት እቲ መጀመርያ ትጅምሮ ስቴፕሲ ከም ዝበልክዮ ቀስ በቀስ ጀሚርካ ስራሕ ገለ ደሞዝካ ውሕድ ነይሩ ገለ ማለት እዩ ካብኡ ኮሮና ምስ ኣጥወካ ናትካ ክትገብር ሓሲብካ ወላ ጌርካ ክትብለን ፀኒሓ ማለት እዩ ሓደ ሰብ ቢዝነስ ናቱ ክገብር እንድሕር ክኸፍት እንድሕር ማለት እዩ እንድሕር ደልዩ ልምዲ ከዓ የብሉ ንሓንቲ ማለት እዩ ኣትሊስት ከማን ተቆፂሩ ሰሪሑስ ኣይፈልጥኒ
ተረዲኻን ወላቲ ቢዝነስ ኣይትፍልጡስ ኮሚኒኬሽን ድባላሉ ምስለኒ ማለት ምስ ሰባት ከመይ ጌርካ ትረዳዳ ከመይ ጌርካ ምስ ሰባት ክሰርሕ ትኽእል እዚ እንተዘይሃሊካስ ኣሸጋሪ እዩና ሓጊዝካ ንዓኻ ቅድሚ እቲ ናብ ቢዝነስ ናትካ ቢዝነስ ምእታውካ ምስ ተቆፂርካ ምስራሕ እሲ ፅቡቅ ዶ ትብሎ እስኻ ቅድሚ ናትካ ቢዝነስ ምኽፋት ተቆፂርካ ምስራሕ ያ ተቆፂርካ ምስራሕ ኣይፅላእኒ ፅቡቅ እዩ በርካስ ከም ዝበልኩ ሕጂ እቲ ንዓና ከላምደና ዝኽኣለ ተቆፂርና ዝሰናሕናሉ ግዜ እዩ ተቆፂርና ስለ ዝሰራሕና ከም ዝበልኩ ንደገ ወፂና ንኣቱ ነርና ኣብ ደገ ኮሚኒኬት ንገብር ነርና ምስ ሰባት ከምኡ ካልእ እውን እቲ ሌላ እውን እቲ ቀራርባ ናይ ሰባት ንባዕሉ ቀሊል ነገር ኣይኮነን ከመይ ጌርካ ተቐርቦም ከመይ ጌርካ ከመይ ጌርካ እቲ ኮሚኒኬት ትፈጥር ምስኣቶም ተማኡ ዝተራኸብናዮም ሰባት ኣይኮኑን ፅቡቅ ነገሩ ሕጂ ኣብዚ ናተይ ቢዝነስ መፅኦም ነይሮም ዝብለካ ዓማዊለይ ኮይኖም ዝነበሩ ተማኡ ዝነበሩ ሰባት ኣይኮኑን ጠቕላላ ተማኡ ዝነበሩ ሰባት ኣይኮኑን ካልኦት ሰባት እዮም ግን ምስ ሰባት ከመይ ጌርካ ኮሚኒኬት ትገብር ከመይ ጌርካ ትላለ ከመይ ጌርካ እቲ ሪሌሽን ትገብር ስለ ዝተምሃርና ማለት ስለ ተመክሮ ስለ ዝወሰድካሉ ግን ኣይፅግመካን ማለት እዩ ኣብቲ ሓደሽ ነገራትካ ኣብ ስራሕ ሕጂ ኩሉ ግዜ ስራሕ ከምዚ ብውልቅና ንሰርሖ ስራሕን ብግሩፕ ኮይንካ ዝሰርሖ ስራሕን በበይኑ እንዲ እቲ ናትና ከፊትናዮ ዝነበርና ስራሕ ሕጂ ምስ ከምዚ ቤት ምግቢ ገልታት እዩ ነይሩ ቤት ምግብታት እዩ ነይሩ ካልእተይካ ነይራት ንሓንቲ ሓፍተይካ ነይራት ንካልእተይ ማለት እዩ ምሳኻ ፓርትነር ማለት እዩ የስ ምሳይ ሕጂ ብጣዕሚ ፅቡቅ ደስ ዝብለካ ነገር እሲ ክልተ ሰብ ተኮይንካ ክልተ ርእሲ እዩ ዘሎ ክልተ ሓሳብ እዩ ዘሎ ኩሉ ነገራት በትን ገይርካ እስኻ ዘይተረኣየካ እሳ ረኣያ እሳ ዘይተረኣያ እስኻ ረኣየካ እንዳተሓጋገዝካ ሓደ ክደክም ከሎ ሓደ እንዳምረየ ወይ ድማ ሓደ እንዳሓገዘ ብከምዚ ጌርካ ብጣዕሚ ፅቡቅ ዝኾነ ኪደት ከይድ ትኽእል ኢኻ ማለት እዩ ፅቡቅ ኣካይዳ ትኸይድ ኢኻ ሕጂ ያ ፅቡቅ እዩ ብጣዕሚ ፅቡቅ እዩ እዛ ፓርትነር ኮይንካ ምስራሕ ምስ ሰባት ማለት እዩ ዛስ ዋይ ብጣዕሚ ይፈትዎ ኣነ ኢቨን ከማን ይኣምኑሉ እየ ማለት እዩ ሕጂ መብዛሕትኡ ሰብ ግን ኣነ ዝርድኦ ፓርትነር ገለ ክትብሎ ከለካ እንታይ ነቲ ኔጋቲቭ ነገር እዩ ዝርድኦ መብዛሕትኡ ሰብ ማለት እዩ ኣይኖ ኣለው ከም ሼር ዳኣምኑ ገለ ግን መብዛሕትኡ ግን እንታይ ዝርኢ እታ ናይ ምሳሌ ኣብቲ ገንዘብ እንዳርሒስካስ ገንዘብ ከምዚ የተዓሳስበካ እሶ ከፀግም ድበሃል ይብሉን ኣብቲ መጀመርያ ትጅምሮ እዩ መጀመርያ ጅምሮስ ከመይ ዓንሰብ ክንገይካ ትጅምሮ እዩ ማለት እዩ እስኻ እንድሕር ግን እምነት ሃልይካ ዋኻ ሰብ ኣዊ ድምርኮስ ማለት እዩ ኣለካ ኮኒ ሕጊ ተማሉ ሕግታት ኣለካ ብእምነት ገለ ድበሃል ኣሎ ቢዝነስ መጀመርያ ነይርና ገለ ድበሃል ኣሎ ብእምነት ግን ድበሃል ኣይኮነን ኣብ ቢዝነስ ማለት እዩ ዛስ ዋይ ብእምነት ይጅምር ኣብ መንጎኻ ይፈርስ ማለት እዩ ፓርትነር ግን ከም ዝበልካ ውስኻ ንዓኻ ዘይተረኣየካ ነገር ንዓኻ ክረኣያ ክእል እዩ ንዓኻ ዘይተረኣያ ነገር ንዓኻ ክረኣየካ ይኽእል እዩ ማለት እዩ ተረዲኻን ዛስ ዋይ ኣነ ፎቶ ኣላኒ ፎቶ እየ ፅቡቅ ቀፅሎ ረቦ ዓርኪ ዕላልካ ቆሊበካ ያ ፅቡቅ ብጣዕሚ ፅቡቅ እዚ ናይ ፓርትነር ስራሕ ብጣዕሚ ፅቡቅ ሕጂ ስራሕ ስራሕ ከላ ከም ዝበልካ ብጣዕሚ ደስ ዝብለካ ክልተ ሓሳብ እዩ የጨናካ ይኩ ብጣዕሚ ዝጨናካ ፈለማ ስራሕ ክትከፍት ከለካ ፈለማ ቢዝነስ መርከስ ብዛዕባ ወፃኢታት ተራእየልና ማዕት ወፃኢታት ነይሩ ካብ 11,000 12,000 ኖ ወርሓዊ ክራይ ነይሩና ብር ማለት እዩ ወርሓዊ ኦኬ ክራይ እንዲ ወፃኢታት ንወፃእናዮ ናይ ፈለማ ግደፍር ሓንስ ስመ ግዜ እቲ ንብረት ገልታት ኣብዘለዎ ያ ሕጂ እቲ ወርሓዊ ግን እዚ ዓይነት ክፍሊት ኣለና ገዛ ክራይ ሕጂ ናይ መብራህቲ ኣለካ ብላዕሊ በቲ ሰራሕተኛ ኣሎ በቲ ገለታት ንፈለማ ጀማራይ ሰብ ሕጂ እዚ ብጣዕሚ መጀመርያ ከቢድ ርስኻ ፃወርኒ ብጣዕሚ ሽዑ ትፍተነካ ሽዑ ክትፍተን መርከስ ተወክ ክትብል ትኽእል ኢኻ በቲ ንኩሉ ክትቆፃፀር ንኩሉ ሓደ ሰብ ንኩሉ ተብፅሖ ዝኾነ ኤክስፒሪየንስ ስለዘይብልካ ንከብደካ እዩ ናይ ባሕኪ ያ ከም ዝነበልክ ያውሲ በይንኻ ማዕረ ክንደይ ከቢድ ምዃኑ ቢዝነስ ንሕናቶም ንሕና ብዙሕ ፍልጦ ዘይብልና ናይ ቢዝነስ ጀመርቲ ገለ ሰባት ከማን ደይኮናስ ኩሎም ከማን ይሰምዕ ገለ እንዲ ሕጂ ፖድካስትታት ገለ ኣነ ኢቨን ኢንተርቪው ሰሚዕ ናይ በዓል ጃክማ ምስረቶ ከሎ ሲ ድኾነ ሓገዝቲ ነበርዎም ገለ ጀስቲ ግን ኣብ ሓንቲ ካንሸሎ ገለ ኮይኖም ጀሚሮማ ማለት ምስክሩ እዞም ዓሊባባ ድበሃሉ ማለት ሕጂ ግደፎ ዝሓለፍዎ ግን ክነግረካ ከሎ ይነግር እዩ ኣብ ገለገለ ዩኒቨርሲቲታት ገለ ኮይኖም ነተምሃሮ ገለ ማለት ኢንተርቪው ገለ ገብር ገለ መደረ ገለ ይስምዕ እዩ ሕጂ ብናእሽተዮም ጀሚሮ እሞ ከምኡ እንዳበሉካ ዓብዮም ማለት እዩ ግን
እምነት ከመይ ከይዶም ገለ ድብሎ ኣሎ ብዙሕ ሲስተም ኣሎ ብዙሓት ሰባት ካብቲ ናቶም ቲም ዝወፁ ክህሉ ይኽእሉ እዮም ዊ ዶንት ኖው ኣይንፈልጦን ኢና ግን እቲ ሜን ፖይንት እንታይ እዩ በዓል ምን ኣለዎ ኣብ ደረጃ እዚ ከዓ ካትብል ጃክማ ጥራይ ተሪፉ ክኾን ክእል ካብቶም ጀመርቲ ኣይ ዶንት ኖው ኣይንፈልጦን ኢና ንሕና ግን እቲ ፖይንት ግን እንታይ እዩ ኣበይ ደረጃ በፂሖም ኣለዉ ማለት እዩ ኣይ ቲንክ ንዓና ከዓ ከም ሕብረተሰብ ክትሪኦ ከለካ ረቢ ዓርኪ ኣገዳሲ ኮይኑ ይስማዓኒ ማለት እዩ ትድበልከዮ ኢቨን ኣነ ንባዕሉ ክጅምር ሓሲበ ነይረ ማለት እዩ ገይረ ነይሮ ገበርኮ ገለ ምስ ብራዘር ምስ ኣሕዋት ገለ ኮይነ ምስ ዓወት ተሓሲበ ነይረ ምስ ዓወት ሓውና ማለት እዩ ግን ኣሎ እቲ ኣጋጣሚ ወይ ትስእን ወይ ገለ ማለት እዩ ሕጂ ረቢ ዓርኪ ከም ዝበልከዮ ብዙሕ ነገር እዩ ዘሎ ሸር ምዃንካ ግን ፅቡቅ ነይሩ ማለት እዩ ከመይ ከይዱ ከዓ መወዳእቱ ብጣዕሚ ፅቡቅ ከይዱ ኣብ መወዳእታ እቲ ኣቋሪፅና ኢና ሕጂ ዘቋረፅናሉ ጉዳይ ካ እንታይ እዩ ቁርተይ ፀገማት ተፈጢሮም ነይሮም ድሓራይ እቶም ፀገማት ተፈጠሩ እቲ ኣብቲ ሰፈር ኣብቲ ዝነበርናዮ ቦታ ብዙሕ ናይ ራብሻታት ከምዚ ራብሻታት ብዙሕ ራብሻታት ክለዓል ጀሚሩ ማለት እዩ ሕጂ እንታይ እቲ ራብሻታት ከዓ ኣብቲ ቦታና እንዳመፁ ነትዮም ዓማዊል ማለት እዩ የሸግርዎም እቶም ከባቢ ማለት እዩ እቶም ሰፈር ማለት እዩ ሕጂ ኣብ መፅኦም ክሸግርዎም ከለዉ ሕጂ እቲ ስራሕ ከዓ እንታይ እንዳኾነ መፅኡ ብመንፅሩ እንዳዝሓለ መፅኡ ሰባት ዓማዊል ነንሸይ እንዳዝሓለ መፅኡ ምሸት ሕጂ ፅቡቅ ምሸት ንሰርሕ ኢና ምሸት ክንሰርሕ ከለና ሕጂ ለይቲ ካብ ወፅኦም ክኸዱ ከለዉ ኣብቲ ፅርግያ ፀኒሖም ድዮም ዋላ ገለ ፀኒሖም ይርብሽዎም ይዓግትዎም ኣብቲ ደገ ገዛ ፀኒሖም ከትርዎም ስርቂ ገለንታት ማለት እዩ ሕጂ ኣብዚ ከዓ ዋላ ሓንቲ ትገብሮ ትኽእል ቀዳምነት ጥዕና ኣሚን ቀዳምነት ሰዓት ኣለካ ነው ህይወት ሕጂ ከም ሰባት ከዓ ግድን ድሕነት ነፍሶም ክህልው ግድን እዮም ሕጂ ከምቲ ዝተበገሶ እቲ ዝበዝሕናትና ዓማዊል እትዮምናትና ህዝቢ እዮም ኤርትራውያን እዮም ነይሮም ሕጂ እንዳዝሓለ ከይዱ ማለት እዩ ሕጂ እንዳዝሓለ ክኸይድ ከሎ እታ ሰብ ከዓ እቲ ኣብ ዋና ገዛ ዝነበረት ከዓ ድሕሪ ተወሰነ ግዜ ክራይ ገዛ ወስፉ ናይ ምባል ተኸታት ጀሚራ ማለት እዩ ሕጂ በቲ ንሳ ከምኡ ትብላላ በቲ ከዓ እቲ ገዛ ከዓ ዝሕል ኣሎ ምስቲ ኮሮና ብምንባሩ ከዓ ቁርተይ ከዓ እንዳፈርሐ ከይድ ኣሎ ሕጂ በቃ ኣብቲ መወዳእታ ግዜ ብዙሕ ክንቅፅል ኣይከኣልና ኣቋሪፅናዮ ካብኡ ከዓ ሽዑ ኣነ ከዓ ብዝሓይደ ንክኾን ካምፓላ ነቒለ ማለት እዩ ሕጂ እቲ መደባት ከምዚ ነይሩ ንካምፓላ ከይደ ብናይ መወዳእታ ግዜ ማለት እዩ ብከምዚ ቋሪፅናታ ናይ ኣዲስ ኣበባ ግን ብጣዕሚ ደስ ዝብለኒ እዛ ምቁራፅ ዝበልክያ እዛ ናይ ምቁራፅ ዝበልክያ እንታይ ዕላላ ዝኪርካኒ ናይ ክሶ ናይ ሮበርቶ ኪዮሳኪ ሪች ዳድ ኤንድ ፑር ዳድ ዝብል መፅሓፍ መጀመርያ ሮበርቶ ኪዮሳኪ ክጅምር ከሎ ኣብ መበል 9 ዓመቱ ገለ ክጅምር ከሎ ምስ ዓርኩ ማለት እዩ ጂሚ ዝበሃል ዓርኩ ብዙሕ መንገዲ ገለ እንዲም ከይዶም ዕላልና ከይዶም ሓልና ግን ቢዝነስ ክጅምሩ ከለዉ ናይ መጀመርያ ቢዝነሶም ከምዚ መፅሓፍቲ እያ ማለት እዩ ካብቲ ዝሰርሕዎ ዝነበሩ ምስ ናይ ጂሚ እያ ላይብረሪ መፅሓፍቲ ነይሩ ማለት እዩ ከምዚ ተን ሰራሕተኛ ገለ ዘንድድኦ ገለ ማለት እዩ እታ ሰበይቲ ረሲኣ ኢለ ሕጂ ክንሸጦ መካሪዎ ነይሮም ከነካሪዮ ገለ ኢሎም ማለት እዩ ግን ከይትሸጥዎ ውሰዱ ኢላቶም የካሪ ነይሮም ኣብ መንጎ ሽዑ እንታይ ያጋጢሞ ከምዛ ንዓኹም እንዳጋጠመትኩም ማለት እዩ ኣብቲ ላይብረሪ ከም ብበሉ መፁ ይበኣሱ ገለ ነይሮም ዳስ ዋይ ሽዑ ኣቋሪፅሞ ናይ መጀመርያ ቢዝነስ ናስ እንታይ ይባሃሉ ጀሚራ ልክ ተመሳሰል ዓይነት ብዙሕ ትመሳሰል ኣለዋ ኣዘኪርካ ንሳ ማለት ረቢ ዓርኪ ግን ፅቡቅ ከሲርኩም ወላ ኣይከሰርኩምን ከመይ ነይሩ ክሳራ የለን እንታይ ምስልካ ክሳራ የለን ክብለካ ከለኹ ክሳራ የለን ክብለካ ከለኹ ዋላ ናይ ገንዘብ ክሳራ እንተሃለወ ኣነ ኣብዚ ዘለኽዎ ደረጃ ንክበፅሕ ግን እታ ናይ ሽዑ ስጉምቲ ኣብ ዝበፅሐት እንተሎ ብሲ ኣነ ተምሃርኮ ይዓቢ ካብ ዝኸሰርኮ ስለዚ ክሳራ የለን ከሲብና ጥራይና ወፂና ማለት እዩ እቲ ዝዓበየ ሰብ ዝሓስቦ እንታይ እዩ ገለ ነገር ገንዘቡ ኣብ ገለ ቦታ እንተ ኣሚጥዋሲ ካብተን ዝነበረኦን ገንዘቡ እንተ ጎዲለንኦስ እንታይ ኢሉ ሓስብ ከሲሮ ኢሉ ሓስብ ብዙሓት ሰባት ከምኡ እዮም ንባዕሉ ብድሓራይ ክመፀከ ዘለና ኢንዳስትሪ ንባዕሉ ሲ ብዛዕባ ናይ ፋይናንስ ኢና ዘለና ፋይናንስ ከመይ ከም ዘሎ ሞር ዝያዳ ከዓ ተረዲእና ኣለና ማለት እዩ ሕጂ ኣብቲ ግዜ እሱ ዝነበረ ትምህርቲ ንሕጂ ብጣዕሚ መሬት ባይታን ፅፍና ኢና መፂና ማለት እዩ መሰረት ማለት እዩ ስለዚ ከፊልካ ከማን ትመሃር ኢኻ ከፊልካ ትመሃር ኢኻ ስለዚ እሱ ዋላ እዛ ብዛዓዲ ትሰርሖ ዘለካ ክንዓለሉ እንዲና ከመይ ሓጊዝካ ገለ ከመይ ገለ ክንመፁ ኢና
ግን ኣብቲ ዝበልካዮ ናይ ኢትዮጵያ ኩሉ ነገርካ ገዲፍካዮ ልምዲ ኣጥሪኻ ገለ ማለት እዩ ንኣብነት ከምኡ ከዓ ካልእ ስራሕቲ ከማን ኣለወካ ክኾን ሽዑ ናብ ካምባላ ቀልጢፍካ መፂኻ ድሕሪ እቲ ቢዝነስ ገለ ምስ ኣቋረፅካዮ ከመይ ነይሩ ላይፍ ካብ ቢዝነስ ምስ ኣቋረፅክዋ ብዙሕ ኣይደን ክኾን ኣዲስ ኣበባ ቅርብተይ ግዜ ፀኒሐ ድሓን ነይሩ ብድሕሪኡ እውን ያው እቲ ኮሚኒኬሽን እቲ ካልእ ፅቡቅ ቅፅል ነይሩ ካልእ ቢዝነሳት ተንቀሳቐሲ ቢዝነሳት እውን ፅቡቅ ንሰርሕ ነርና ሻሂና ዝኾነና ናይ መነባብሮና ዝኾነና ማለት እዩ ከምኡ እንዳገበርና ከለና ሽዑ ናይ ካምፓላ መንገዲ ተበጊሱ ማለት እዩ ካምፓላ መፅየ ካምፓላ ስራሕ ዳርጋ ይጅመርኩን ኣብ በቃ ኣብዚ ግዜ እዚ ግን እንታይ ይገብር ነይረ ቅርብተይ ሓደ 6 ወርሒ ፀኒሐ ኖርማል ኮፍ ኢለ ነይረ ካምፓላ ካብኡ ብድሕሪኡ ዘሎ ግዜ ኖርማል ክንፈታትሽ ይጅምር ነይረ ማለት እዩ ከምኡ ዓይነት ስራሕቲ እያ ንፍትሽ ነይረ ከምኡ እናተፈተሽኩ ዝኾነ ቢዝነሳት ዝኽፈት ወይ ድማ ብብዝሕ ኣብ ካምፓላ ዝግዛእ እዩ ደሎ እቲ ዝሸጥ ዝነበረ ዕዳጋ ዝነበረ ኩሉ ንሪኦ ነርና ካልእ ማል እውን ንሓስብ ነርና ካብኡ ድሕሪ 6 ወርሒ ጀሚረ ብለካ ኣሎ ከምዚ ዓይነት ሰርች ክገብር ማለት እዩ ግን ብድሕሪኡ ገና ኣብ ምድላይን ኣብ ምዝርራብን ኣብ ገዛትን ከለና እቲ ናይ ካናዳ ዝነበረ ፕሮሰስ ከዓ ሽዑ ኦልሬዲ ኢንተርቪው ፀዊዖምና ማለት እዩ ፅቡቅ ይኸደልካ ነይሩ ዲ እያ ኣድሓር ሰለይትካ ኣብ ኢትዮጵያ ጀሚረ እቲ ፕሮሰስ ኣብ ኢትዮጵያ የተጀሚሩ እቲ ፕሮሰስ ካብኡ ንካምፓላ ክኸይድ ከለኹ ንካምፓላ ኣስጊረ ማለት እዩ ጃስ ኣስጊረ ጥራይ ዋላ ሓንቲ ይገበር ኩሉን ሕጂ ግን ሽዑ ኣነ ክዱንጊ ናይ ደስገርኩ ናይ ኮለለል ዝበለስ ክዱንጊ ብውሕድ ዓመት 2 ዓመት ብሕጂ ክፀኒሐ እናፀበኽ ከለኹ ኣብ 6 ወርሒ ሽዑ ኢንተርቪው ፀዊዖምኒ ማለት እዩ ሕጂ እቲ ዝነበረ መደባት ናይ ካምፓላ ሽዑ ኦልሬዲ ደው ኣቢለ እየ ማለት እዩ በርከስ ብውሕድ 2-3 ዓመት ክፀንሕ ዝብል ገምጋም ስለ ዝነበረኒ ሓደ ነገር ከፊትካ ከዓ ኣብ ሓደ ዓመት ወይ ድማ ሓደ 6 ወርሒ ኣይኮንካን ለውጢ ትረኽበሉ ንውሕ ዝበለ ፕላንሲ ክህሉ ኣለዎ ማለት ሓደ ቢዝነስ ትከፍት ኤግዛክት ብከምዚ እቲያ ናይ ካምፓላ ዝነበረት ናይ ሓሳብ ናይ ቢዝነስ ኣቋሪፅናዮ ማለት እዩ በራው ነይሮም ሳብ ብዙሓት ኣርክትና ኣለው ፅቡቅ ስራሕ ጀሚሮም ሽዑ ግዜ ኣብ ፅቡቅ ደረጃ ዘለዉ ማለት ክሳብ ሕጂ ከማን ኣለዉ በዓል ጅዮን ዓይነት ኣለዉ በዓል ጅዮን ዓርኪ ዝበሃል ትፈልጡ ይፈልጥ ሓደ ዓርክኻ ከማን ኣለዉ ጆን ላሊኻ ፅቡቅ ይኸይድ ኣለዎ ወላ እሱ ባእሲ ሕጂ ፅቡቅ እዮም ንኣብነት እያ እንታይ ኣሎ መብዛሕትኡ ኣብ ኢትዮጵያ ማለት ስፔሻሊ ወላ ኣብ ካምፓላ ገለ ኣይኖ ኣለዉ ገለገለ ሰባት ሓንሳብ እቲ ፕሮሰስ ጅምርዎ ሽዑ ኣይገድሶም ማለት እዩ ካልእ ማለት ዝመሃር ይመሃር ዝሰርሕ ይሰርሕ ገለኻ ማለት እዩ ሽዑ ከይተረድኦም ገለ ይድመፅእ ፕሮሰስ ሓንደበት ይፅውዕዎም ገለገለ ሰባት ከምዚ ከማን ከይኮኑ ሳፕራይዝ ድኾኑ ተረዲኻን ከም ናተይ ኣነ ክሪኦ ከለኹ ሲ ከምዚ ምስ ጀማዓ ገለ ኮፍ ኢልካ ክሶ ከይዱ ገለ ክትሰምዕ ከለካ ገለ ጥራሕኻ ናተይ ከዳ ገለ ኢኻ ዝብል ግን ኣይትግደሰሉን ኢኻ ኣብ ስራሕ እንድሕር ሃሊኻ ይደኖ ካብ ምንታይ ምዃኑ ተረዲኻኒ ያ ከመይ ሽኻኸ ከምዚ ተዝሰልጠኒ ገለ ኢልካ ተወኽ ነይርካ ዶ ከመይ ነይሩ ናትካ እገርመካ እዩ ወላ ሓንቲ መዓልቲ ከምዚ ሓሪፋ ኣይፈልጥኒ ነይረ ማለት ፍሉጥ ነገር ከም ዝሰልጠካ ግን ቀልጢፈ ተዝኸይድ ኣብዚ ዓመት እንተዝውድእ ከምዚ ዝገበረለይ ገለ ይፈልጥኒ ኣምላኽ መስገን ካብ ወልጢኻ መፅያ ነተይካ ኣብ ከምኡ ከየብፅሓኒ ከሎ ምስሊ መፅያ ያ ግን ኣብ ካምፓላ ድመፃ ከሉ ግዜ ግን ናተይ ትፅቢት ሙሉእ ታሕቲ ወሪድኒ ነይሩ ሽዑስ ከምዚ ብውሕድ 2 ዓመት ወይ 3 ዓመት ኢለስ ናተይ ልሕዘ ነይሩ ማለት እዩ ብከምኡ መሰረት ኢኹ ማለት እዩ ናተይ ኣብ ክፈታትሽ ጀሚረ ነይሩ ዝብልካ ብውሕድ 2 ዓመት 3 ዓመት ገብረ ብድሕሪኡ ከዓ ገዲፈ ወይ ድማ ሸይጠ ተኸልኮ ወላ ሓንቲ የዋፃኒ ዝብል ሓሳብ ይሽዑ ነይሩኒ ሓንደበት ከምዚ ኢሎም ዝደወሉለይ ብጣዕሚ ሰርፕራይዝ ኮይኑ በርካስ እዚ 6 ወርሒ እዚ እንታይ ገይረ ኣሕሊፈ እንተሪኣ ኢልካ ኮፍ ኢለ ኣሕሊፈ ነይረ ወላ ትምፅ ከማን ክመሃር ኣይከኣልኩን ኣጉል ኢኻ ትኾንካ ሎሙዶ ገለ ኢኻ ትብል መስለኒ ያ ከምዚ ክትብል እንዳበለካ ከለካ ወላ ሓንቲ ገምር ኣይከኣልኩን ኣብቲ ግዜስ ሽዑ ግዜ ለፈሰብኩ ሓንቲ ነገር እንታይ ለሚደ ሽዑ ነይረ እዚ ኣውድዮ መፅሓፍ ምስማዕ ያ ኣውድዮ ቡክ ብጣዕሚ ፅቡቅ ኣውድዮ ቡክ ምስማዕ ብጣዕሚ ፅቡቅ ለሚደ ነይረ ፍሉይ ናይ ኣምሓርኛ እየ ዝሰምዕ ነይረ እንግሊሽ ከምዛ ትፈልጣ እያ
ولا حنتي نبرتن دي ولا حنسى زي لا ولا حنت تقبرت خلنا إنجليش يا مهارو نقول ربري من فاميلي إنجليش يا مهار يا نقول ربري زي أيوة تيجي سو خنكا بزح سايم مسلكاني جن واقع في لنا يجن تفضل أيوة يا كوك من بالنا أو ولا حنت نقدر زي مقبرنا ዛስ ወይ واقع ሩባ አርኬ ዛስ ወይ ኣነ እዚ ዛ ድበልኪ ሕጂ ዋጋ ክፊልና ትብላ ዘለካ ሲ ኣክቹዋሊ ንዓና ማለት ከም ሕብረተሰብ ክትሪኦ ከለካ ንዓና ጥራይ ንክልቴና ጥራይ ኣይኮነን ብዙሕ ሰብ እዩ ስቲል ዝቕፅል ከማን ኣሎ ንሕና እኮ ከም ዝድበልኪ ኦልሬዲ ወፂና ኢና ካብኡ ኦልሬዲ ኣብ እቲ ሰልፍ ዲቨሎፕመንት ኢና ዘለና ማለት እዩ ብቢዝነስ ኣይትብል ወላ ብካልእ ማለት እዩ ማለት ተረዲና ኢና እቲ ሂወት ንባዕሉ ማለት እዩ ግን ዌስት ጌርና ዶ ዝኾነ ነገር ተልካ ያ ዌስት ጌርና ኢና ግን ይቕፅልን እዩ ዘሎ እሱ ክንምለሶ ኢና እንታይ ሓይሽ እንታይ ተገበረ ብሕጂ ዘሎ ጀነሬሽን ካ ወላቶም ክንዳና ዘሎ ደይመፁ ወላ ደመፁ ናብዛ ዓዲ እንታይ ሓይሽ ዝብል ክንመፅ ኢና ናብኡ ግን ከም ዝበልካዮ ብኸመይ ኢኻ ንስኻ ቡክ ማለት መፅሓፍ ከተንብብ ጀሚርካ ማለት እዩ ነይሩ ኣብ ከባቢኻ ነይሮም ድዮም ሰባት ወላ ትሪኦ ነይሩ እዩ ዝኾነ ነገር ቪድዮ ገለ መሃሪ ቪድዮ ዲኻ ትርኢ ነርካ ወይ መፅሓፍ ኢኖ ከምዛ እንታይ ሰምዕ ነይረ ኣንብብ ክትዕንብብ ገለ ድበሃል ነይሩ ናይ ኣቦታትና ዘረባ መስለኒ ኣነ ይርዳእን ነይሩ ስዑ ወናይ ወዝያንግ ማለት ብንእሽተይ ከለኹ ምስ ረኣኽዎ ገለ ግን ብጣዕሚ እንታይ ዝበሃል እዩ ብጣዕሚ መፅሓፍሲ በስማ ንሓን ክንሪኦ ኢና እቲ ኦልሬዲ እቲ ላይፍ ብሕጂ እንዲ ዘሎ ኣገዳሲ ማለት እዩ ንዓኻ ግን ከም ምንታይ ኢኻ ለሚድክዮ ማለት እዩ ምንታይ ለሚድክዮ ምንባብ ወይ ኣውዲዮ ቡክ ምስማዕ ናተይ ዝምስማዕ ናይ መፅሓፍቲ ወይ ድማ ምንባብ ዘልኣ ኮይኑ ሓፈሻዊ ካብ ኤርትራ ትግርኛ ይንብብ ነይረ ትግርኛ መፅሓፍቲ እዚ ፊክሽን ዝገለ ብጣዕሚ ፅቡቅ የንብብ ነይረ ብዙሕ ይበሃልኒ ግን ዝተወሰነስ የንብብ ነይረ ብፍላይ ኣብ 2013 ከባቢ ኣስመራ ከይደ ነይረ ኣብዚ ግዜ እዚ 2014 እዩ ዝኸውን ዘሎ ሕጂ እዚ ግዜ እዚ ብጣዕሚ መፅሓፍቲ ካብ ኣስመራ እንዳገዛእኹ የንብብ ነይረ ትግርኛ መፅሓፍቲ ማለት እዩ ኣብካ ስራሕ የለን ኣሚን ስራሕ ውዒልካ ምሸት መፂኻ ንገዛኻ ነፃ ስለዝኾነ ገለ በቃ ብጣዕሚ የንብብ ነይረ ማለት እዩ ሕጂ ካብኡ ጀመረ ክኾን ትኽእል እየ ዝብቲ እቲ ናይ ምንባብ ማለት እዩ ኣብዚ ምስ መፅኹ ከዓ ኣዲስ ኣበባ ምስ መፅኹ እውን ከምኡ የስ ኣዲስ ኣበባ ምስ መፅኹ እውን ከምኡ ሓደ ክልተ ናይ ኣምሓርኛ መፅሓፍቲ እንዲበ ነይረ ትግርኛ እውን ከምኡ ማለት እዩ ብዙሕ ኣይኮነ ግን ኣዲስ ኣበባ ናይ ትግርኛ መፅሓፍቲ ኣይርከብ ነይሩ ጠቕላላ እንጂ ናይ ኣምሓርኛ ሰሚዐ ነይረ ኣንቢበ ነይረ ባ ድሕሪ ኣብ ኣዲስ ኣበባ ያ ከሊፈካ ዳ እምበር ሮቢ ኣብ ኣዲስ ኣበባስ ደዙሩ ነይሮም እንድሕር ትሪኦም ነርካ ደዙሩ ነይሮም መፅሓፍ እሱ ግን ኩሉ ኣምሓርኛ እዩ ያ ትግርኛ ትረክብ ትግርኛ ትግርኛ ሓደ መዓልቲ ኣብ ስቴድየም ከባቢ ደሊና ሲኢና ስና መፅሓፍቲ ከይድና ብጣዕሚ ደሊና ሲኢና ሕጂ በቃ ኣምሓርኛ ግን ነንብብ ነርና ሓደ ክልተ መፅሓፍቲ ኣምሓርኛ ነንብብ ነርና ካምፓላ ምስ ከድኩ ከዓ ልክዕ ነስብየ ደጊመ ማለት እዩ ካምፓላ ትግርኛ መፅሓፍቲ ልምዓት ናይ ኤርትራውያን ካብኡ ሒዘ ዝመፅእ ከማን ኣሎ ሕጂ ኣብኡ ብጣዕሚ ፅቡቅ ትረክብ ኢኻ ግን ኣውድዮ ምስማዕ ዝናይ እቲ ኣውድዮ ካብ ምንታይ ቋንቋ ከምሲልካ ብኣምሓርኛ ይኮን በአማርኛ አውዲዮ በጣም እዩ ተባህዘን እዚያ በምታይ ላይ ጀሚረ ሓንቲ እዚያ ቲንክ ኤንድ ግሮው ሪች ትብል መጽሐፍ ማለት ያ حساب مختصر ያ አላት መጽሐፍሳ ትፈልጥ 4-5 ጊዜ ሰአኹል ነው ጥራይ ደግሜ ያለው ባውዲ ነሽት ሰዓት ያምሽ ያ ግን ከነዚህ ጊዜ ደግሜ ያለው ካላ ጊዜ ሰማዓ እንታይ ያለው ምስል ካስኪ I think and grow rich ትብል መጽሐፍ ወላ ኣብቲ መጽሐፍ አሉ ኣብ ገለ ኣምንታይ ቻፕተር ክንዲ አይዶ ነው እዛ መጽሐፍ እዚኣ ጽቡቅ ጌርካ ክትረዳእካ ወይ ከዓ ኣብዛ መጽሐፍ እዚኣ ደሎ ከተተግብሮ እንዳሕር ኮይንካ ቢያንስ 3 ጊዜ አንብባ መካ ሰለስተ ጊዜ ከተንብባ ኣለካ ያ ኢቭን ሰባት ካሓትት ገለ ከለኹ ዳርጋ ካብዞም ንሓን ፈልጦም ዘይብሉ ገለ የለን ኣለዎም ገለ እንዲ ልክ እሳ እቲ መጽሐፍ ብጣዕሚ ከምዚ አይዶን አይትረዳእካና ሰላም አይትረዳእካና ሓቃሽ ወላ ሃላይ ከም ዝበላ አይትረዳእካና ሓንቲ ቃል ክልተ ቃል ያሕስካ ተወጽኸው ኣነ ከም ኣነ ማለት እዩ ግን
أتي ممن يسمى اسمع كن حدش قالتي أول صنحني حالفين أنت كسمعي لي وما سمعيني اللي في قدامي أخذت كلا جزء سنبوه خلا حالك هم كلا جزء سنبوه حالك هم أب نفسك ذنبك أب نفسك فقا حدش نرهبك هاتقي ما حدش نترداك هاتقي مالتي جي تخكل صح ما حدا بخلطة جزء بيفكر ترداك مثلا تطالي كوسي جنت راكم زي بيناكم فليتي أكو بنورمال سب ترداك مثلا I know ገና የተረዳን ዘለና ሳይ ስቲል ሳይ ጃማ ተርፈና አለሁም ነንርዳሞኒ ከምናቴ ከማይ ከምናሁም ከነኸነ ማለት ታደም በብናያ መጽሐፍ ብፍላይ ቲንክ ኤንድ ግሮውች ካል መጽሐፍ መንባር አይድሊናን ይመበልኩ አነ ማለት ጽቡቅ ይሩ ተረዲና ማለት አፍታ መጽሐፍ ስለሆነ ማለት ኩሉ ይገልጾ ደሆነ ኤክስኪውዝ ክትገብር አይተኸልኒ ገንዘብ ይብልኝ ክትብራ አይተኸልኒ ገንዘብ ዘይብሎም ሚሊዮነራት ኮይኖም ድሞት ሰባት አለው አፍታ መጽሐፍ ትምህርት የብለኝ ከይትብል አለው ማለት አለው ትምህርት ዘይብለም ከይኖም ዝጀምሩ ማለት ወላ አንቺ ሰብ ከማን አጎንም ከይኑ ዘይሕግዞም ሰባት ገለ ማለት እንታይ መባልዩ አይተረዳናያን ማለት ከማይ ከምነው ብርግጽ እሲ በቃ አሲልካ ስቴፕ ባይ ስቴፕ ነበር ከያትከድካ ግን በጣም ጽቡቅ ካለ ነገር ካን አሓት ናይ መንባብ ዲ ወይ ማትና ምስማ ከለትካ ጽቡቅ እንዳለመደ ይትኸይት ናትካ አእምሮ ዲ ወይ ያ እንዳለመደ ወላ ማለት አንተ መጽሐፍ ከተንብብ ከተሰለስተ ገጽ ምሰንበብ ካደቃሳይ መጸካ ተፈልማ ጊዜ ስቲል አይኮነን ማለት እንታይ ምባሌ ቀድመ ሕጅ ነይሩ አፍቲ መጀመሪያ መጽሐፍ ምባብ ከጀምር ከለኹ አሎ ማለት ፈልጦም ይካቶም ድብቆ እትናትና ዝናቀሐ አእምሮናት ዘይነቀሐ አእምሮናት ንመን ቀልጢፍ ይቅበል ንመን ቀልጢፍ ዘይቅበልካ ትፈልጦም ኢኻ ሶ አይቅበሉን ነይሩ ማለት እዩ ንኣብነት መጽሓፍ ምንባብ ይጅምር መጽሓፍ ምንባብ ምትጀመርኩ ትኽስ ይብል ሞባይል እንዳሕር ሒዘኸ ይነቅሕ ማለት እዩ ጅስ ወላ ይሓድር ማለት እዩ ተረዲኻን ነይረ ማለት እዩ ሕጂ ግን ክሪኦ ከለኹ ከም ናሆም I'm good now ሕጂ እዚ ጽቡቅ ኣለኹ ማለት እዩ ተረዲኻኒ ኢቭን ፕሮግራም ከማን ኣሎ ማለት አትሊስት አሸጋሪ ደኾነ ጊዜ ያለን ያ መመሊስካ ምድጋም ሓደ ነገር ንኸም ዝጠቕመ ከምበርከሲ እትናትና ኣእምሮና ወይ ድማ እትናትና ማይንድ ሴት ኣብ ምንታይ ዘሎ ተይልና ካብቲ ተሃኒፅናሉ ዝመፀና እዩ እንታይ ኢና ተሃኒፅና መፂና እንታይ እናገበርና ኢና መፂና ተረዲካ ዕድሜና ሙሉእ ካብ ወዲ ብናተይ ክዛረበካ ተኾይናሲ ካብ ወዲ ዜሮ ከለናሲ ካብ ተወለድና ንትሒዝናስ ክሳብ ደቂ 20 ገና ዓመት ካብ 23 ክኾኑ ክእል ካብን ላዕሊ ካብዚ ግዜ እዚ እንታይ እንዳመለየ መፂት ናትና ኣእምሮ ወይ ድማ ናትና ማይንድ ወይ ድማ ናትና እቲ ፓራዳይም ዝበሃል ማለት እንታይ ዓይነት ፓራዳይም ሒዝና ዘለና እንጂ ዝሒዝናዮ ዝመፀና እዚ ብሓንሳብ ሓደ ነገር ክተምፃሉ ከለካ ፍፅም ኣይቅበሎን ኮምፎርት ኢና ዘለና ካብቲ እዚ ምቾት ይስማዓና ዘሎ ይሃለወና ብዘይገድስ እቲ ዘለናዮ ግን ምቾት ይስማዓና ስለዚ ካብቲ ምቾት ዝስማዓካ ነገር ወፂኻ ሓደ ዝተፈለየ ነገር ክትገብር ከለካ it's difficult ብጣዕሚ ከቢድ ድቃስ ዝመጣና ሕጂ በርከስ ኣእምሮና ከምዚ ምርኣይን ምንባብን ምስሓቅን ለሚዱ ኣብቲ ግዜ ኣንብብ ክትብሎ ከለካ ይኸብዶ ቀጣይ ናብ ድቃስ ናብ ፈዘዝ መዘዝ ይትኸይድ እዚ እሲ ምክንያት ደጋጊምካ እንዳትጠቀም ከሎ ትከይድ ከለካ ግን እቲ ዝነበረ እንዳጥፍእ ከይድ እዚ ከዓ ከም ሃቢት ክኾን ማለት እዩ እዚ ከም ልምድታት ኮይኑ ከምቲ ምናትካ ልምዲ ኮይኖም ከዓ እንዳቀለለልካ ከይድ ማለት እዩ እንዳቀለለልካ ከይድ እንዝኾነ ነገር ኣይትፅገምን ማለት እዩ ሓደሽቲ ነገራት ክትሰፍር ኣይትሽገርም ማለት እዩ ያ ትኽክል ብዛዕባ እዛ ምንባብ ኣርእስትና ዳ ከይንቀይር ምር ብዛ ምንባብ ትብልሲ ሕጂ ኮይነ ክሪኣ ከለኹ ኣበይ ተዝጅምሮ ነይራ ቀዲመ ገለ እየ ትብል ማለት እዩ ትመፅኻ ከምዚ ጊቭ ኣፕ ከይትገብር ከለኻ ሕጂ ኣለኒ ሕጂ ዘሎ ግዜ ይበዝሕ ኢልካ ሽዑ ትሕዞ ማለት እዩ ኣለኒ መፅሓፍቲ ሕጂ ኣለኒ ካብ 6 ገለ ዝኾና ማለት እዩ ገለገለ ግን ኣለዉ ዓርካ ማሓዛ ገለ መጽሐፍ ጢቶም ዝኾነት ከምታ ዓና ጢትና ዝነበረት ጢቶም ዝኾነት ኣለና መጽሐፍ ኣገዳሲ እዩ ትብሎ ረቢ ዓርኪ ምንባብ ማለት እዩ
ማለት ምንባብ ማለት ዘይትፈቱ ሕጂ ልምዲ ዘይብሉ ሰብ ክጅምር ከሎ ከም ዝበልካዮ ድቃስ ገለ ከሰልችዎ ይኽእል እዩ መፅሓፍ ምንባብ እንድሕር ኣፅልይዎም እንታይ ክገብሩ ኣለዎም ትብል ከስኻ ከምዚ ናተይ ክገብሩ ክእል እያ ኣነ ንባዕለይ ቀዳሚ ነገር እቲ መፅሓፍ ምንባብ ማለት ከምዚ ሕጂ ክዛረብ ተደኣ ኮይነስ ምግቢ ምብላዕ ፅቡቕ ዶ ፍለለካ ዓይነት ክብለካ ክእል ምግቢ ምውሳድ ፅቡቕ ዶ ተራኢልካ ተሓቲትካስ እንታይ ኢልካ ትምሰል ትኾን ሓደ ሰብ ፍሉጥ ነገር እዩ ሕጂ ዘይመግቢ ክትነብር ኣይትኽእልኒ ያ ዘይክሱ ክትነብር ኣይትኽእልኒ ማለት እዩ ኣብዚ ኸ ክንዛረብ ተደኣ ኮይንና ከዓ ብዘይ መፅሓፍ ከዓ ክትልወጥ ኣይትኽእልና ክትልወጥ ኣይትኽእልና ሕጂ ያ ክትልወጥ ኣይትኽእልና ናትካ ሓድሽ ነገር ናይ ምፍጣር ሓድሽ ነገር ናይ ምፅዋር ዋላ እቲ ሓንጎልካሲ ስፍሕ ናይ ምባል ማለት እዩ ነገራት ብዝተፈላለየ ኣንግል ክትጥምቶም ተኮይንካ ብሓደ ዳይሬክሽን ጥራይ ከም ናይ ፈረስ ንምንታይ በዚ ይገብርሉ እዚ ናይ ከምዚ ክሳይ ርድጋ ያ መከላኸሊ ገለ ሕጂ መከላኸሊ ይኮነን መሸፈኒ የመሸፈኒ ያ የማን ፀጋም ከይሪ ቅድሚኡ ጥራይ ክርኢ ማለት ቅድሚኡ ታዝኸራ ዘሎ ፅርግያ ጥራይ ንኽእል ማለት እዩ ሕጂ ከምዚ ኢልካ ክትከይድ ትደኣ ደሊኻ ከምቲ ዝነበሩ ናይ ጌርካ ኮይንካ ክትከይድ ትኽእል እያ ዝተፈላለዩ ኣንግል ሌትካ ወገን እንዳጠመትካ ክትከይድ ተደኣ ትኽእል ክትደሊ ኮይንካ ግን ኢስ ቬሪ ኢምፖርታንት ማለት እዩ ብጣዕሚ ኣገዳሲ እዩ ሕጂ ብምንታይ ክጅምሩ ኣለዎም ትብልካዮም ከዓ ልክዕ መፅሓፍ ምንባብ ከምዚ ገለገለ ሰባት ግዜ የብልናን ክብሉ ክእሉ እዮም ገለገለ ሰባት ፅላላዕ ዝብለካ እዩ ቀሊል ነገር ኣይኮነ ፈለማይካ ማለት እዩ እንጂ ዝነበሩና ኢኻ ስለ ዝኾነ ማለት እዩ ብከምዚ ጌርካ ክንጅምር ትኽእል ኢኻ ቅልል ዝበለ ነገር ሰብሲ ክንደይ ግዜ ሞባይል ንመዓልቲ ይኸፍት ወይ ድማ ኣብ ሞባይልስ ክንደይ ሰዓት የጥፍእ ንመዓልቲ ኣሎ ኣብ ሴቲንግ ዲኻ ገለ ኣቲኻ ቸክ ትገብሮ ኢኻ ሳምታይምስ ይስምብል ኣነ ዝጥቀሞ ማለት እዩ ሳምታይምስ ስለዚ እስ የዘካ ኣሎ ሕጂ እሱ ካብዚአን 2 ሰዓት ዋላ ይኾና ንመዓልቲ ተደኣ ሂብከያ ነቲያ ናይ ኣውድዮ ምስማዕ ማለት እዩ ዝተፈላለዩ ዓይነት ኣውድዮ ሎሚ ሲ ፅቡቕ ነገር ሲ ዝኩሉ ቴክኖሎጂ ዝኩሉ ፍልጠት ሲ ኣብ ኢድና ኢና ሒዝና ንኸይድ ኣለና ስለዚ ካብ ኢድና ናብ ርእስና ምስጋር እዩ ምንታይ ኢና ነስግር ናብ ርእስና ናይ ባሃቂ ባይዘዊ ከምዚ ስንፈትካ ምእማን ከዓ ፅቡቕ እዩ ዝብል እምነት ኣለኒ ማለት ንኣብነት ኩሉ ሰብ ሰነፍ ኣይኮነን ኣይኖ ኣይብልብል ግን ገለ ጎንና ከዓ ስንፍና ኣለና ከማይ ከምንሆም ከነኽሪኦ ከለኹ ማለት ቅድሚ ካብኡ ምውፃእና ግን ካብዚ ስንፍና ምውፃእና መብዛሕትኡ ሰብ ኣይሓስብን የተበልኮ ከምዚ ድፍረት ገላ ይመስል ይመቸም ግን ስንፍናኻ እንድሕር ከተደልዮ ፈቲንካሲ ከምዚ ነብስኻ ናይ ምፍላጥ ተኽእሎስ ይከኣል ክትፈልጥ ትኽእል ኢኻ ነብስኻስ ክትፈልጣ ትኽእል ኢኻ ማለት እዩ ግን ዘለካ እቲ ተውህቦ መብዛሕትኡ ሰብ ተውህቦ እንዲኸለል ጥራይ ዝደሊ ስንፍናኻ ምልላይ ከዓ ገዳሲ እዩ ድብል እምነት ኣለኒ ኢቨን ከማ ልዕሊ ተውህቦኻ ተረዲኻኒ ሽዑ ኣብቲ ሰነፍ ጎንኻ እንዳሰርሓኻ ትኽእል ማለት እዩ ብኡ ጃጅ ከገብረካ ሰብ ማለት ኣይኮነን ግን ከተማሓሾ ኢኻ ትፅዕር ማለት እዩ ተረዲኻኒ ዓባይ ነጥቢ እያ ብጣዕሚ ዓባይ ነጥቢ በርከስ ዝበዝሕ ሰብ ኣብ ዓወት ዘይበፅሓሉ ምክንያት ወይ ድማ ኣብ ዕንክሊል ዝነብር ወይ ድማ ኣብ ምኽኒት ዝነብር ሰብ እንታይ እዩ እቲ ናቱ ዝገበሮም ነገራት ወይ ድማ ሰባት ዝገበርሉ ነገራት ክቕበሎ ስለዘይክእል ያ ክንቅበሎ ንኽእል ኢና ኩላትና ሓቂ መራር እያ ተረዲእካ እቲ ሓቂ መራር ስለ ዝኾነት እንታይ ኢና ንገብራ ናብ ሰባት ክነፀጋ ኢና ንደሊ እስኪ ረባ ኣርኪ ኮሊፈካ ምናልባት ዝኣተው ገላ ይህልው እዮም ዝኣተው ሓደ ሰብ እዩ ስቲል ኣይትደሉ ምናልባት ሕቶ እንድሕር ሃልይኩም ይሕዋት ድኾነ ክትሓቱ ትኽእሉ ኢኹም ማለት እዩ ኣብ ካናዳ ስፔሻሊ ዋላ ምዝ ናይ እዛ ሕጂ ሓድሽ ሕጊ ወፂኡ ዘሎ ናይ ስፖንሰርሽፕ ተሰሚዕኹም ፅቡቅ ተሰሚዕኹም ከዓ ክትሓቱ ትኽእሉ ኢኹም ማለት እዩ ቀፅል ረባዕ ኦኬ እቲ ናይ ስንፍና ንክንብሎ ከለና ወይ ድማ እቲ ናትካ ሕምቀት ምቕባል ደይምቕባል ብጣዕሚ ወሳኒ እዩ ምርከስ እሳንተ ተቐቢልከያ ሓደ ስጉምቲ ትስጉም ኣለኻ ማለት እዩ ሓደ ስጉምቲ ትከይድ ኣለኻ እሳንተ ዘይተቐቢልከያ ግን ነትዮም ሰባት ንኣብነት በዲሎምን ትብሎም ሰባት ህልው እዚኦም ሰባት ብሰንኪ ክስተኮ እየ እንዳበልካ ንባዕልኻ ሰላም የብልካ ተረዲእካ
ነብስኻ ማለት እዩ ውሽጥኻ ወይ ሰላም ይብልካ ክትገብሮም ዝግበአካ ነገራት ከዓ ኣይትገብር ሰንፈላለዩ ሃተርፍ ስለዚ ኣብዚ እንታይ ኢኻ ትገብር ዘለካ ቀዳማይ እቲ ኤክስኪዝ ንብሎ ወይ ድማ እቲ ምኽኒት ንብሎ ቶታል ክውገድ ክኽእል ኣለዎ ሙሉእ ሓላፍነት ባዕልኻ ትወስድ ክትክእል ኣለካ ናይቶም ዝተገብሩ ነገራት ሓላፍነት እንተ ዘይትወስደሎም ኮንካ ናይ ነፍስኻ ሓላፍነት እንተ ዘይትወስድ ኮንካ ሰላም መኒ ስዊት ኢሳያስ ድብል ሰላም ከይ ብዛሕ ይስሓዊ ቀጥሮ ባዓዊ ኮሊፈካ ያ ብጣዕሚ ሕማቕ ማለት ሕጂ ኣብ ሓንቲ ዘንብብ እኳ እንታይ ኣላ ነገረካ እዚኣ ናይ ደቂ ሰባት ናፅነት ኣይፈትውን እዮም ነይሩ ደቂ ሰባት ናፅነት ኣይፈትውን እዮም ስማዕ ሕጂ ነፍሲ ወከፍ ሰብ ተሓቲከስ ናፅነት ክህልወን ኣለዎ እምበር ቅሳነት ክህልወን ኣለዎ እምበር ከምዚ ክህልወን ኣለዎ እምበር ይብለካ ግን እቲ ሪያሊቲ ግን ንስ ይኮነን ናፅነት ኣይፈትውን እዮም ብርከስ ናፅነት ኣይፈትውን እዮም ክብለካ ከለኹ ሓደ ሰብ ናፅነት እንተ ሃልይዎ ሙሉእ ሪስፖንሲቢሊቲ ክወስድ ሙሉእ ሓላፍነት ክወስድ ናይ ነፍሱ ናይ ገዛእ ርእሱ ሙሉእ ሓላፍነት ክወስድ ሕጂ ሙሉእ ሓላፍነት እንተ ትወስድ ኮንካ ከዓ ኣይተመኽነን ኢኻ ማለት እዩ እንተ ወዲቕካ የስ ወዲቕ ኣለኹ እዚኣ ተጋጊየ ኣለኹ በዚኣ ቀይራ እየ በዚኣ ክፍትነ እየ ትብል እንተዘይ ሰባት እንተ ዝኾነ ነገራት ኣጋጢምካ ኣብ መንገድኻ ኣጋጢሞምካ በዓል ክስተከዮም ኣይትብልና ንዓቶም ኣመሓዲርካ ጥራይኻ ትእል ንዓለም ኣመሓድር ኣቢልካ መንገድኻ ትቕፅል ማለት እዩ ሕጂ ኣብዚ ግዜ እዚ እንታይ ኣለካ ሙሉእ ሓላፍነት ትወስድ ኣለኻ ናይ ነብስኻ ማለት እዩ ግን ብበዛሓ እንተሪእና ግን ናብ ሰባት ክነላግቦ ኢና ንደሊ ፀገማት ናይ ባሓቂ እዛ ምስ ሰባት ድበልከያሲ ሓደ ኣብ ሓንቲ ሓላል ሰማዓኹ እንታይ እዩ ክልተ ኣዕሩኽ ነይሮም ክልተ ኣዕሩኽ ይኸዱ ነይሮም ገለሲ ሕጂ እቲ ሓደ ማለት ነቲ ሓደ ከምዚ ይሃርሙ ገለ ማለት እዩ ሃሪሞ ሽዑ ታዝሃረመሉ ምክንያት ይፅሕፋ ማለት እዩ ኣብ እንታይ ዝበሃሉ ኣብ ሕፃ ማለት እዩ ፅሕፋ ሽዑ ክልተ ግዜ ሰለስተ ግዜ ሃሪሞ ገለ ማለት እዩ እታ ናይ መወዳእታ ሽዑ ዝኾነ ነገር ፅቡቕ ነገር ገለ ገይሩሉ ማለት እዩ ፅቡቕ ነገር ምስ ገበረሉ ሕማቕ ነገር ገብሮ ከሎ ተኻላዩ ኣብ ሕፃ እዩ ዝፅሕፈ ነይሩ ፅቡቕ ነገር ምስ ገበረሉ ግን ኣብ ምንታይ ፅሒፍዎ ኣብ ከውሑ ማለት እዩ ኣብ ከውሑ ፅሒፍዎ ማለት እዩ ሽዑ ገሪሞ እቲ ዝብድሎ ዘሎ ሰብ ማለት እዩ እንታይ ደኣ ኮንካ ቅድሚ ሕጂ ከምዚ ትገብር ነርካ ሕጂ ከኣስ ኣብ እምኒ ደኣ ጌርካ ኣብ ከውሑ ጌርካ ኢሉ እንታይ ኢሎ ከምዚ ክትብደለኒ ከለካ ነቲ በደል ምክንያቱ ኣብ ሓሻ ኣብ ሕፃ እንዳሓር ፅሒፍክያስ ክድምሰስ ይኽእል እዩ ትበደል ተረዲኻኒ ራዳዊ ድምሰስ እያ እታ ፅቡቕቲ ነገር ናትካ ግን ክትርሳዕ ስለዘይብላ ዛስዋየ ኣብ ከውሒ ፅሒፍ እያ ማለት እዩ ከውሒ ብምንም ተኣምር እንታይ ይባሃሉ ኣይከይድን እያ ድምሰስ ኣይከይድን እንድሕር ኣብኡ እንታይ ይባሃሉ ጌርካ ማለት ሰሪትካ ተረዲኻኒ መስመር ኣውፂእካ ምስ ንሪኦ ባህዊ ፅብቕት ኣላ ይስማዓና ኣለዋ ይስማዕ ኣሎ እያ أنا سمعك الله يسمعك الله مسمر كوتك ثانية سمع الله خمسة يسمعك الله يا يسمعك الله يسمعك الله بتعمل زبط يا قلعانات خونتك سيتا كم يلا اسكت ضرب يسمعنا الله كم زي دخلنا نقرا قديفات لنا عي مالتي سوات مبزحت سكري أخلو خو أنا كم زكالك هي مثل مبر كابتي تصبغ دقابر الناسب تي نيش ينقر تنقف من حرابي الناس نعاين عن حزانة كم زين ود خمسين كسمع أخلو خاقين أتليست كم تمرتي دخلنا نقرا قديف الكاي خيري ناي نفسنا ناي جزارسنا حلاف النفسي نيفر ايفر دخلنا سبي دي كملنا مالتي بعدنا ينسكو مالتي even كمان فاميلنا نوعلم مالتي فاميلنا نوعلس قدوا والله سجاب سوى سنة جزية دسكم حلاف ناتك تي هول لايف ناتك جين ناس سخط راح خبرك طيب سلام ناتك بعلى خاطر راح تحلو دي بعلى خاطر تحلو نحنا نيرنا هنا كوفت جزيستكو كنمتاي اكسكيوز كنجبر كنمتاي نناجر كنمتاي نخرين نبعثم مالتي هدي تملس كاتريوم تراهن كاغن تايم جيرم خنا اهم راسي خاطر دغه دي تايم راسي خا حدا نقدميت حدا سغميت كيتسغمس ندحريت خا حدا سغميت سغم مرغاس بزعبات مال زغبرن زودي
بزعبو كحاسب لو ما عن خناس بزعبو سو زبدل انت مالو ما تسو اقي مني لي اقي مني الى حسبو قالات انترا لو ما انت حسب الله اللي هاي نسي انت حدث قومي عند حتر الله بركز لو ما انت غزي ورقي يخم بحال كل سي انت نبل نيرنا امني خلنا مالتي يردانا نير انا يرداني نير غزي ورقم بحال حجرا ولا ورقك يغنشو مور ذان يا لالي ورقي دايموند ولا حجي نزل ነገር ዝኽ ተሓስቦን ተራሂን ካስ ወይ ንምንተ ኢኻ ማለት ናይ ትማል ጉዳይ ተሓስበሉ ነው ተሓስቦ ግዜ ዝጥፍ ማለት ስለዝለውን ነለማ አንተ ጉዳይ ካይ ዝገብር ነው ቅድሚኻ እቲ ፎርጊቭ ምግባር ከነማሉ ንመን ሰላም ዝፈ ቀዳማይ ንኣኻዲ ሰላም ዝፈካውስ ነው ቀዳማይ ሰላም ዝገብር ገዛ ነፍስና ንሓደ ሰብ ቅራት በሃል ከለኻሲ ቀዳማይ ነፍስኻ ሰላም ትባ ሩፍ ኢልካ ትድቀስ ይደፈ ነገር ካል ነገርማ زفيل كأحد الركز هجي تسيل زخان كأخبار بزحت أستراقب سلزلها مالتي كابزي جمر كم ترى أجير كا شعرت يوم نايلو من قتات كأهر رأيها جمر ماتي مركز نقول فيها حسب زلها لأنه ما أنت كم كانت مالك كم ما تحسب زلها أو لو ما أنت أنا مركز نقول فيها إن صراحة خد حسب زلها لذي بغمز جير خفت خلتنا من قتات مالتي ناي ناتكا من قدي كابزي جمر كم ساعات مالتي هجي كلام نقدر تناتنا مزاي ويل ما تناتنا فاشين قلتات فلوس أنا كحجي فاشين كمل لين ما أسك اللي كان نركا يا أنا بحكي كاوي دي جمر بايزوي كم زر بالك يو even نبعلو أبن نفس يزرع أخونا قال أنت قالو ما عاشي بزي قدس جن كافتا كم زناي نفسها حلافنا even نبعلوش ألوكو أبو خنا ديخان قال ألوكو even ولا سجاب سوم زموتو جلس سبورت خبره خاليم زرالي مالوتي ترى ديخاني كحقو زها مالوتي جن بق كم يكون كذا تحسب على كايب الأنا مالتي كم ناتي كم نهم مالوتي بق خمزي كلا كم حدار كم زلك قل أخم زلوا خاجر كان ده نفسها كم زي تجأنك أخوينك تجأنك أيكون ما تحسب أخوينك زحش ناي مدرس ناي مفتاحته خلقس ما عشي بزي قدس هذا ما عالته مالتي جن كم ممكن كاتحسب على كمالتي بلا أنا مالتي ترى دي خان كم نقدر تحسب كينك قالنا نقدر تقبل خابك دخلنا نقدر نعمل فاينانشال اللي خا كتمحيش ولا تمسواد اللي كا كوميونيكيشن اللي بار مالتي ما تقدر تمسواد اللي كوميونيكيشن يمحيش مالتي جن كم سكير ريت قبرنا حركين كان نفسها جس بلا عقو ستهو جنزب رخوبكو قال nothing مالوزي عملت جزم كتركب تخيل سجام معش قلت إركاكو حجي تركب تخيل كي خاطر قلت إركا جنزب جن بستغال متنجي نفسها تبو جيركاسي حلاف الناس مالتي even كسب زي هاللو كحلاف الناس نايبول حارس مالتي even نايبي السبنا قال له لعلي يمكن حاسب على لنا بالأمنة على أنا مالتي إذا مالتك كم زدبلنا ومن قدرت كيلا قداشي مالتي even ما تعرفتي حق زكايو قدمي خا حليفهم صنع حسابات كا مالتي بمنتايم بزي قدس بلايف خونه خلي بعد ميوم مالتي ترى دي غني ولا بفاينانشال كا خونه خلي مالتي even جن ببرسونالي ولا من خوا حليفهم صنع عند حركينهم كا باكل تترهكا تصبوي even ولا اب تلفزيون دي ولا ابي تبدي جلسي اقداسي نعم مع مالتي يا انت لك كان اجي كم زي مثل بناتي يا دليت انت هالليسي دليت انت لس من قد له الى كان عنده الى كاسي جي نايوان جمرون دي اقل جمرون دي قال يترجع زيهم كم زيهم عينت نقرات نسخة كتقبل ترى جميركا نفسها كثير وين ما نسخة كتهندس ترى جميركا بدحريو بعالم من قدنا تخفض الكلام مثلا بعالم عرف نخفض الكلام مثلا مالتي جي تمتركون سبات بعلمن كم تكون شعور أفتكر أو شعور كنقرأ كاي بعدتي أمرها مالتي مركز مزيوم زنبر كام سبات نيك محجز زنبر كام يعرف تخا كيركاو منكو بزحتك سامع تغليها حسابات مالتي مركز نشي حدا خبطة نقرأ تخا يحدث كاس لدلها ومين يوسع كاس لدلها حتى زنبر كام نساتم تحدي يوسعهم خلاص سامع يدخلني عم سام كيرك من نشي أيوة زي حدا انتك بلا سمعيه كم زي
نزيا ذا سكريت المتحفسي أمبيبيا بتبعي أمبيبيا خيدة هجي يا كم زكوا كالي يبرو مافت أوفيسي صار جيت أوفيسي هايدنا تمساح كله يا هم زكوا قبل خيلنا هم زكوا قبل خيلنا كوميات بتمسح كل هجي كم قبل جمر مالتي كلهم صلاة صغيرة تتايد لنا الذي تتايد لنا الذي انتهي خب معسي خم خير انتهي خمي حدش نجارات دبلنا زلوا دس كم يجري يخون خير كلهم تقطع كلهم داي كله باسماء حجي السوزنا برم تيار عاركم ينيرو ስለዚህ መዋዕልቶም ይነሩ መተዓለልቶም ይነሩ ፅቡቆም ዝዕልሉን ዝፃወቱን ነይሮም ካብኡ ድሕሪኡ ግን እዚኣ ነገር እዚኣ ንእሽተይ ነገር ኣብ ሂወት ወሲኹሉ ኣለስ ንእሽተይ ምስ ወሰኸ ነታ ዝወሰኻ ናብኣቶም ከይዱ ተተዛረባ መን ቀበሎ እሶም ኣይወሰኹና ኣይወሰኹን ደሎ እሶም እታ ዘለወሰ ዘለዉ ሕጂ ቤን ክሰማምዑ ባእስን ጨቐጨቐን ጥራይ ኩሉ ግዜ ኣብዛ ዝበልክያሲ ከምዚ ናብ ሓድሽ ላይፍ ክጅምር ከለካ ከሊፈካ ኣርእስቲ ከይትረስዕ ሓድሽ ሂወት ክጅምር ከለካ ሓድሽ ሂወት ክብለካ ከለኹስ ናብ ትክክለኛ መንገዲ ክኾን ኣለዎ ማለት እዩ መብዛሕትኡ ሰብ ሓድሽ ሂወት ይጅምር ይኮ ግን ንኣብነት ከምዚ ዘይትክክለኛ ፍቅሪ ክኾን ይኽእል እዩ ወይ ከዓ ካልእ ማለት እዩ ሕማቅ መንገዲ ማለት እዩ ሕጂ ብሰንኪ ከምዚ ነገራት ካብ ሰብ ክትርሕቅ ገለ ትፍትን ግን ብትክክለኛ መንገዲ ኣብነት ከምዚ ዝበልናዮ ፐርሶናል ዲቨሎፕመንት ማለት እዩ ነብስኻ ትዕብየሉ ሰሚናራት ክኾን ይኽእል እዩ ወይ ከምዚ ኣኼባታት ዝኾነ ማለት እዩ ናይ ብኦንላይን ክኾን ይኽእል እዩ ወላ ብኣካል እናኸድካ ድዩ ገለ እንድሕር ጀሚርካ ንስኻ ትምሃር ኣለኻ ማለት እዩ ነብስኻ ክትቀይር ትፅዕር ኣለኻ ሶ ከምዚ መገዲ እናኸድካ ከለካ ከዓ ዘለካ ነገራት ንኣብነት ዝኾነ ናይ ሶሻል ሚድያ ድዩ ወልፊ ክህልወካ ይኽእል ወይ ከዓ ናይ ዝተፈላለዩ ነገር ማለት እዩ ምስ ሰባት ኮፍ ኢልካ ምዕላል ነዊሕ ነገር ማለት እዩ ቡን ምስታይ ንባዕሉ ኣብ ሰዓት ዝኾይነ ክሪኦ ከለኹ ዓይነስተ ማለት ገለ ኣይኮነን እንዳስተና ንባዕሉ ግን እንታይ ክንዓላ ኣለና ግን ክንፈልጥ ኣለና ማለት እዩ ተረዲእኻኒ ሶ ከምዚ ካብ ኮነ ከምዚ ዓይነት መንገዲ እንዳሕር ትኸይድ ሃልይኻ ንስኻ እቶም ምሳኻ ደለዉኻ ኣብ ሕጂ ካብኡ ምስ ወፃኻ ካብቶም ሰባት ንኣብነት ካብ ሚቲንግ ተፈልይኻ ናብ ዕረፍትኻ ትከይድ ኢኻ ናብ ገዛኻ ንባዕሉ ናብ ኣሕዋትካ ገላ ክትከይድ ኢኻ ኣይተራኸብኒ ኢኻ ተረዲእኻኒ እዞም ሰባት እዚኦም ግን እቲ ናትካ መንገዲ እንተዘይተረዲኦሞ ማለት እዩ ትኸዶ ዘለካ መንገዲ ኣይርድእዎን እዮም ኣይኖ ኢቨን ንባዕሉ ንስኻ ኣይተረድኦን ኢና ነርካ ምስ ግዜ ግን ትረድኦ ኣለካ ማለት እዩ እንታይ ክትገብር ኣለካ ምስኦም ክትረዳእ እንድሕር ኮንካ ምስ ከምዚኦም ዓይነት ሰባት ዘይትረሕቆም ሰባት እንድሕር ኮይኖም ኣለካ ኣብዚ እስኻ ክትርድኦም ዘለካ ዋላ ሓንቲ መልሲ የብላን ካልእ እስኻ ነዞም ሰባት እዚኦም ፅቡቅ ጌርካ ትርድኦም ኣለካ እምበርከስ ብሓደ ነርካ ኢኻ ብሓደ ከለካ እንታይ ዓይነት ሰብ ከም ዝነበርካ ትፈልጥ ኢኻ ንባዕልካ ስለዚ እስኻ እንተደኣ ንእሽተይ ሰጊምካ ምስተኻእለ መጠን እዞም ሰባት እዚኦም ከማኻ ክስግሙ ጥራይካ ክትሕግዞም ዘለካ ኣብቲ ዝተፈፀረ ነገራት እንተደኣ ኩሉ ግዜ ጨቀጨቅ ኩሉ ግዜ ባእሲ ገለ ዝኸውን ኮይኑ ግን ሕጂ ብዙሕ ኣገዳስነት የብሉ እምበርከስ ንዕኦም ሰላም ኣይትህቦም ኢኻ ንዓኻ ሰላም ኣይትረክብን ኢኻ እስኻ ዘይተረድኡኒ እንዳበልካ ሕያው ክትብል ኢኻ ንሳቶም እንታይ እዩ ዘምፃልና ዘሎ ዝወዲ ዝናብሉ ብዙሕ ነገር ክዛረቡ እዮም ማለት እዩ ስለዚ ቀዳማይ እስኻ ትርድኦም ኣለካ ካልኣይ ከዓ በቃ ዋላ ዝተወሰነ ግዜ ወይ ድማ ትርሕቀትካ ከምቲ ናይ ቀደም ዘይኮነ ንእሽተይ ክትቅንሶ ክትክእል ኣለካ ማለት እዩ በርከስ ባዕሉ እውን ክቅንሰካ እንዲ ኣብ ከይድካ እንተደኣ ቆዮቃን ባእስን ወይ ድማ ጭቀጨቀን ኮይኑ እኮ እስኻ እውን ናብኡ ሂዳ ይመፀካኒ እኮ ቀስ እናበልካ ክትገርፎም ክትጅምር ኢኻ ምስ ካልኦት ሰባት ርክብ ትገብር ኢኻ እምበርከስ ደቂ ሰባት ባይዘ ወይ ደቂ ሰባት ብኸመይ ናይ ዓርክነት ንፈጥር እንተራኢልና ንዓና ድሰማዓና ሰብ መሪፅና ኢና ዓርክነት ንመፅር ንዓና ሰማዓና ብለካ ንዓና ንሓሳብና ንሰማምዖ ሰብ ማለት እዩ ንዕላልና ንሰማምዖ ሰብ ማለት እዩ ተረዲእካ ኣነ ምሳኻ ዓርክነት ንፈጥር ኮይነሲ ምስቲ ኣነ ዝሓስቦን ንስኻ ዝሓስቦን ተመሳሳሊ ክኾን ኣለዎ ክንሰማዕ ትኸይልና ሓደ እውን ምስ ሓደ ዕርክነት ክፍጠጥ ኮይኑ እምበር ክንደይ ሰባት ይፈለጥና ኣብ ሂወትና ክንደይ ሰባት ከዓ ዕርፍትና ኣለዉ ሂወትና ሙሉእሲ መዓት ኣሽሕን ሰባት ኢና ፈሊጥና ግን ካብዚኦም እትዮም ቀረብትና ንብሎም ድማ መዕርፍትና ንብሎም ግን ውስናት እዮም እንታይ ስለ ዝኾነ እዚኦም መሪፅና እንተይልናስ መሪፅና ባዕሉ እቲ ናትና ኣእምሮና እዩ መሪፅዎም ባዕሉ ምስኻ ሰማዕ እዩ
تعلي كلها صبو سامع لها وشتها سلام سيبكر لازم وشتها سلام زيبكر سب كترحوا يتخلنا جيز سب زخالك حدا ናይ ነገር ባህል تغير مسلم سواتي أتم أنت رأى كعل زي كيلو المخرارة أنت زي كيلو مسلم نوع أخرى وزخلوا سبات كدن حاسس مبارك جمري مالتي كم زنا يزود مالتي نيزود حجي لك كم جيرو حدا سيمينار كيلو أما يدور مالتي أو خيدس قال كم دي تزارب لك كم تا أوفيسر زارواس يا هو يخوني بلوت حدا نفس حدا خيدو كم زكو يتفلس يا يخوني سبحان الله كم زندي يا صاي وصل ما يسمع هذا هو شو متعامل تقريبا لك أنا أبجيجا من قد نيرو ما أبجيجا وثاني ريلي واش أزوي قال لك يترس أبجيجا من قد زبل كياس حنت الله قال حنت مصحف زنبب كوا حدا أموراي زليلو قالن بلو مالتي أمورا بنشتو خلو مس مالت انقاقو خوينوسي مس دورو مالت مس اوت عبي مالتي لك مس انغو بيجي قال عبي قال شو انت يا امينوسكي كم ذي بر امينو مالتي مرات دورو تبرنيا تردي خان او ايبرني شو ريو مالتي كم عينس يبر قال مالتي كما سلتكم كم أنا تقول دي بريلو نحن تقول نادين بر نحن كوين برني على نودره مالج تمسود أنا برا تمسود عبيا مالج أين برينا إلو أمينو بق أمورا خنوسس دوره خوين النبيرو مالج كلا حنت خاء كم توساقي حرماز مالج حد كم زي أصلت أنا هي حرامز قليل هجي تعرفت أنا حرامز حدا حرماز بجمر تأثير مالج كنت قرا حرماز يكون ليش تجمر غير تأثير مالج تحرماز بو حدا سبي حلفنيو حاجة ناسي تتحلفنا برسب نسبة على ممر مالتي نايتم حرامز حتى تو مالتي تي حلف من قدي وإذا كنت قال حرماسي بنيش تجمر تأثيرس نمنتاي أنا جوز نورمالي كله خبنت صغير سبي دي بنتو شو كبنت صغير إنساي دي بنتو صغير له شو أنتي لو مشاركاتي أصلا نايتم حرامز إذا تريد اللي خيلو قدم مالت بنيش تأخذه بقى تأثيره بتجمر الساعة كم قالوا سلة عبية تأثيره بنيش تأخذه لا بنت ثاني كنت سايكل النيرو حجيين بنيش تأثيره سلة عبية بك أي بنت ثاني اللي آمينه أي بنت ثاني اللي سلة آمنة خا استيرت قابل تأثير له مالتي كله أنت هذكر كاني كبابينا مالتي نفس ناسي كم زي التفنا كيوت رجبرنا كبابينا مالتي عم تطعنا مسمن متينا مسمن عبينا معلمني ما أخذنا حج خمس من لنا مالتي دين كم زر بالك أفتح بوينت ناتكا كتكير ندار تحسب هالليخة بمنتهي زي قدس مالتي جس نفس خاجين بك أنا خد فلت نقوله مالتي مرات دخولنا سب دقبر سيمينارات زغيديو تمرت تدي سمع ديو متحف تدم بسب نفس نخفلتي مالتي نفس فلت أخا أنت هيك جبرالو أنت هيك جبري ولنك آخر الدعي مالتي كم زر هركينوس نورمالي نفس خانة تفلت إذا تخرج من قدي كاب حبرس كاب نحر جيجا نحر نيركا بجيجا نحر نيركا خمس بالنيو أمورا خمس دورو نحر عليها نيموت أتقول خاص عقد داش يدبر أمنة على مالك يا حكي نسي قال لي هون خيري جيم you have to try بك تفتنا لك كله قليل زبرت عن زي أموري كلا يكون يا تي أمورنا زي كونن كلا خنجبر زغل عتالله جين إحنا بخمين تكمل يتحط يا جيب خمين تكمل زي ما نقرأ زياتهم كنت كمل لهم تجميرنا نفس وكف نجار بكره نفس وكف نجار مفتح زي بالليل ما عاد شيء إن شاء الله ما عاد مفتح خالي لذي سخانيني أخا تتمت نيني أخا سخاتنشن تيب مالتي نتشجر على هاتنشن تيب وسنتي مفتح نتشولش ولا مالت كل جزء معنا تزخب كيو مخازن لو شجرات معاريم تكون كها مفتحي كم زين ولا ناي أي بحي ما نسلا يا أملا حسين ذي صار فترة ما داي ما فترة ما داي وغاي جورر ناي بحك زين ريل فتني بازوي فتني قبلك خلوص يا قتل عيالك جي ريلي زين ناي بحكس بقاسي نزيم نقرأ زياتهم كا متجمر كا كان ببديها ولا متجمر كا سباتنا الله لي خيم تخلو نزول كا عنتوي
بعد هاي كون كان مريض كان حادث عركات قبره ኣጋጣሚታት مريض كان قبره يا قطعم تاتي عرك هذا فترة عركنت فترة كم سب بتيم زقات مخام بتيم تحالفهم سيتويشنات بتيم تحالفهم علالات مالتي خمسة قطعم تي عركنت فترة مالتي دي حنقول كسامع وسواتي هاد قبر حدا بزعبا نورمال هو زي سبنا عملت ناسي زنقع هو تبي القندات كم داعي سبات ترى كوينو صح نورمال هو زي تبي ليش زانا قاعد ترى هين كمات كم زي بزح بارات مخالفين كم زاد بزح زي كم كتر هين كم سلز بمتك سامع فمسز السبكة متي قال لي حد خالك يهم لك هو زيادة السبكة ستريس يلبك كم زي رايك حاسب كم رايك يقول لك سلزي أيوة حق كل جانا أسمعنا يا كتاب جيجا من قدم هلا مصنع كاجن متعاميو نع خانتراتي على اللي خيو متعامي تأمك كنت هي وقتها في الحدوقة كلاي نجركا بوتاخا برجس عيني بوتاخا مزخنة تفلت ماتي إذا مسبتها أوزلوها بخمي بس مزعمي ومزلو كأوتم بزح نجريات مار مالتي تمهاري خابوم يس بزح نجريات مار حجي أبز نجر زخانتي هلو حنقول كخلو جزية ودماتنات كا مايندسيت نلوت دلو كاين لو مالتي بزوح زي فلت كايم نقرات نوت فلت كم زي بهرفان علىها مالتي بتاع برفان نقول شيء أخلي دبل أمنة علىنا أنا تردي خان أنا كم زبنا بنفسي كريه أخلو كمين يرتي الكنس I don't know بمنتهي كعبي لا يفلتني جن بقى قال له هذا كم زي كتوت تريلي كم زي دخون نقدر كتكبر قال تريلي جن كم زي بالكيا وكابيها سوات كلهم أتليس خمان بشلات سوات هاليوم جبوهم زي قدس أفلتهم زي قدس زبوش هلو خون خلوهين يحقوش غاي مالتي لا يحقوش غاي خلوك خلوش نبي كتكير كم زلك سينا قول خايم كالي ترف مالتي تردي خاني أنت زي هاليوم زيت أجمعات هالو جيم كم زي ديسبلين كانت كحالي خان دارت مز نيركا خا مالت نابرونغ ويك يتغير مالتي الله خاكوني مالت نافتنا يبل كان الله جيم تخكلنيا منقد ولا عيتركبو جيم تحمق منقد خا خير خبك جس جيم بتناتو نورمال منقد دارت مز نيركا أيوه حدا ما عالس قال نقدر تكوني خا مالتي تخكلنيا منقد تروح بدخلي خا مالتي نزجين تخدم منقد ثات كلي بزحنا قري مالت عركة ما حزا قداسيو أبو كل مالتي نعبنت سدراخا نبعلو عقب دبلوها سدراخا تصبغ يدبل الأمنة لنا أنا مالتي ردي خاني استيل بمنتهي بزي قدس جن كمزي قدف دبلا كاسب النهر هاللي يخا أكو خادي حاو خاديو مع باي كاديو قال مالتي مع باي كاديو أبو خا أبو نخا مالتي أدي خا مالتي قديف انتحرت بلك هالي أنا بحالة جيجا من قد خير أنا بنفسي داير الشعور متعبتي مالتي عملت أربعة متعبت نيرومني أحد جعلون دي ما بقدر أتخيل أربعة هذيك نادو قربت خمالت نيروم ناتي مالتي ما مارتي لك خلاصي ما مارتي مساتي تقول مالتي أسبقس نابت أبي مالتي 10 حمشة نورا الدرجة أسي أوين بات يعني را أسمع سيد نبورو قص بقص قال جميرو مالتي أنا خا بمنتهي من قدي I don't know جين أي تعامكم مالتي كي تعامكم مس قال شعور كيف تغير خاطر حكاو مالتي منازك مساغا يمهر نيرم كابت مرتكوت نحر جميرو كزلو نحر جميرو كزل ريد نحر كين كسخا أي زلني خمات كترفي خان مسترف كخا مسقال سواتي خفوف كتب مالتي مسومتو مسكال سبات مستم كال سبات مسكون كخا ناتم كاغلت أبايت مهر مالتي أنت هنا مبالي أتي كم زنيشتي كله جيجا من قد زي ما حزي حاجة خري يخلوه شو يرد كاني بمنتهي من مخنيات مخان مالج حاجة خري يخلوه جين نايمن حيلي تلكني بك أنا يصدرخ حيلي تروح مالج تردي خان صدرخه فتو طلع مالج بزي قد إذا ناتي مالج فتو طلع خلو خلوه بك جدف كله خلوه مالج أبي ثاني أبي مش من تخيل يلا خلو خلوه مالج أقدر أسي كم منسيات وي كم ناقش خينا خنري أخلنا قلقين ولا خري أخلوه تنبره تبغى يسمع كاني كومفورت يسمع كاني قديف كتبال كلها جيجا ياخذ كلها جين أبسع زغدري أقول لك جين ناتو ريزالت يكتب المالك نفسها
ترديخني ناو عرستنا خمسة كاروبي كم زر بالكايو نفط كلنا من قد تفزنا عرفينكا مكيرتخا كوابيخا وسانيو كاو خاخت وصخا بزح غزي حتى كمالو ግን አትሊስት ግን ድሕር ትፅዕር ሃልይ ሓደ መዓልቲ ዘይተዕወተሉ መንገዲ ኣይክህሉን እዮም ማለት ረባሓዊ ናብ ናይ ካምፓላ አርስና ክንምለሰካ ኣብ ካምፓላ ሽዑ ከም ዝበልከዮ ቀልጢፉ ሰሊጥካ ፕሮሰስ ገሊልካ ንምሹ ያ ቀልጢፉ ሰሊጥካ ኣብዛ ዓዲ ሽዑ ማዓሳት ኢኻ ናብዛ ዓዲ ወያ ኣብዛ ዓዲ ካብኡ ዝኣቱ ከሎ ብዛብ 2022 እያ ኣብዛ ዓዲ 2022 ኣብዛ ዓዲ ከኣቱ ከለኹ ያ እቲ ትፅቢታት እንዲ ኩሉ ግዜ ካናዳ ክብል ትበሃል ከሎ ብኒኻንካሲ ከምዚ ፍሉይ ነገር ጌርካ ትቆርፅ ኢኻ እንጂ እንተራ ናትካ ዝኾነ ነገራት ትፅቢታትካ ኩሉ ባናንስ ጌርካ መፂኻ ግን ብጣዕሚ ፅቡቅ እንጂ ኣነ ካናዳ ክመፅእ ከለኹ ጃስት ፕሮሰስ ሰሊጥ ንምፅእ ኣለኹ እምበር ብዙሕ ከምዚ ማራ ፍሉይ ዝኾነ ነገራት ትፅቢት ሒዘ ይመፀኹ ብርከስ از مسیحا حدش وقتی هاجمر حدش وقتی هاجمر حدش لايف يو كل نجارات كيريو توساخا ملء حلفنت عن خاطوس مركز زي كل كاس أنا حلفنت مع أبني هينكا تحولنا ناول أخا ولا حنا جالس معنا ولا نتسدلنا زنور خمان بزح كبرتين هذا ترى ديكا أبز جزء زخان كاتري أخلها بتعمي وفي نير ماي أجي نايبك أدوس نصغرها لك أسقاكم تساتم حلفنا تسكيما مزنورو كم حلفنا تسكيما مالتي قدامي كان نسخة كلايكا نسيم الحرام زلوا سدرا بيت كمالتي هجي كنت نصغرها جن كم زي مزي إلكا جنزب وقتها في سنة كيركا تحفظها جنفا جرا بتسم فمنا حسب عين برنا أنا مزي بعد أبدا رسا كيرسا أهلكا بزعوا أنا كندا كازنا جمبرني أنا شفتناي كبابي إنترفيو سوالك يا أخي زملت أسجرمك كدمي ولا حن ذكري دي فلت شو كم سهلة تبتب كوينش لانجوج كمهاري له جميرة كل شيء كمهاري له خطوة حاجة له شو إنترفيو سوالك أنت ما حد لاقي خيره طعم يسحب ميت برادري أبدا أنا راح أجرا إنترفيو سوالك كان لانجوج خير داقليني جي بنكمي كم تبتبي لنا جلس شو بالحريقة ودينا نزمت خلنا بقى يزنع نير كان رانتاي مسك كمي حليفهم زنور فلاي نير ما كان بالام سايز نور كاميرا هاك ما قال لهم صراحه يرخبوا نيرو انتاي ازيا ربحوي كحتك ሓደ ሰብ ናብ ሓደ ቦታ ክኸይድ ከሎስ ብዛዕባ ተዓዲ ከጽንዕ ኣለዎ እስኻ ግን ማለት እንታይ ስለ ዘለካ ኢኻ ብዛዕባ ካናዳስ ከተጽንዕ እሞ ከዓ ኣቀዲምካ ከይከውንሲ ፍላይት ናይ ሳምንት ምስ ተረፈካ ከተጽንዕ ጀሚርካ ብዛዕባ ካናዳ شو دخون السماء خيانة غير نير كاريدوس انترفيو مسجوركو كوا 5 شهور حدا صنيحه اوكي انترفيو مسجوركو 5 شهور حدا صنيحه هي شعب دحريو افتكزيس شعب قطع كندا انت تمثل كريجمير مالتي صراحه هم يتركب انت تجبر افت عد مسخا بزعبا زناي تمرت غداي دي ناي قانقانا قال نارك بزح نغاتري حجي يا كاوي حجي تتصبيتاتك كلا ويدنا دوز حساب حتى خلنا حجي كلا دي ويدنا هم نركبنا دي ويدنا هم نجبنا ግን أو خينك برجع تحت ترى جميل كانت تفزل نسب تفكرني هتروح تفكرني حربي تركب بقى نتزرب كي حبري تغان ترى أمين كمالتي جانت يوم الناس نزنورو برجع عمرو منيرة زعوان يسرح أو نعلى الكلو حدا أركي كلمة دي مسأنيرو كم يجر كسرح تركب قال من المسلكوس إندي دال أبليكيشن إندي تبع الأبليكيشن ده بذا جرنا أبلاي نجبر صراحة كده بلاني أما سكي نجرنا الناس كنت عن جاتا إندي جايليا نجرني أب كمبالا هالله أوريديا مالتي أوريديا أو خينا يري خب صراحتي بس ناتج نبر مويا جلسات مويا حدش مويا أنت يركا مويا نورمال إكسبيرينس يركا مساوا في المسرح جميل هولاك هالله يا ميكانيك يس جراج صراحة جميلة جي أو مشي هنت حزم الله هنا جراج أبد ما تيجي هذا صراحة يا بيزك نيرني جيتها قدامي زمك حل لازم لازم ساعة مشي يتمكن هذا اللات نمالتي ميرا أفسعت قوامي ميسر تنايك صعب زح perfect ده كم قن ولا بس ساتر حزر ولا خدماتي
better than nothing ይብሉ ጻዕዱ better than nothing ያ ሕጂ ብውይ ኸማሲ ኢለ ይፍትሽ ገለ መለ ይሪኦ ገለታት መዓት ዌብሳይታት ርኢ ገለ ንኾነ ብዛ ዓዲ መጻኹ ክስጮም ምስ ረኣኽዋ በቃ እዛ ዓዲ ካናዳ ፍሊት እያ ቆው ደኺና ምድረ ሰማይ ኮይና ሽዓ ማለት ሕጂ እዚ ትፅቢታትካ ኖርማል ምጽናሕ ግን ብጣዕሚ ጽቡቕ በቃ ኣብቲ ኣብ ኢትዮጵያ ከምኡ ኢልና ተለማሚድናዮ ኣብ ጽቡቕ ከይድና ነርና ካምፓላ ከይድና እውን ከምኡ ተለማሚድናዮ ከይድና እናሓሰብና ከለና ናብዚ መፂና ኣብዚ እውን ተመሳሳሊ ኢኹም ካብቲ ናይቲ ዓዲ ዝፈልየ ይብሉ ማለት እዩ ምልማዱ ይተርፈኒ ከመይ ጌርና ንሎም ጥራይ ትሕቶ ያስ ጀሚርና ሕጂሳ ኣብ ውሽጢ ሰብ ዝኩሉ ሰብ ካናዳ ዘሎ ረብሪቡ ክላስ ያስቂላ ይሰርሕና እዚኣ ከምዚያ እንዳተባሃለ ከሎ ንመዓልቲ 20-30 ግዜ ኣፕላይ ዝገብር ኣብታ ዌብሳይት ይዋቅ 20-30 ግዜ ኣፕላይ ይገብር ካብኡ ቀጥታ ፀውዒምኒ ኣብ ውሽጢ ወርሒ بيندي دي غير غيب كسر عربي بقى بيندي انا سرح رخيب اوكي بيندي سرح رخيب با كملي كدي وش اللي كبازوي كدي وش اللي كسر عم تركب زعدي ورحي وش اللي يس ورحي كم دخلنا فيلينغز مع كان يردو زعدس يعني جين بايزوي اي سمع كان انا تثبيت كاس درجه ناتين حجر كم زغير كذا زي كينوس ولا حنت نقرا كنا ولا حنت نقرا مركز ولا نخو من نص معك او غزي بالك مركز تفرما مصيخا نافتي كوز دكاي ورقات كاف توصيخا بتوصيخ نمزا ورقات يزلو دوص فلما تفلطيها حجي كم نقدر بزح غزي بالك ورحي كتوارح مغبر بزح نورمالي قطيف خو وطف خليت غزي جن كما يبلناها تاوش طرحها كاي حسبنا بزعما سرحه كمان كاي تጨናቁ ማለት ባጥራይ እንዳንበልኩ ይመልሱ ላይ ይጽፈሎም ገለመታቴ አይረብረብ ነገር 10-30 ጊዜ ነው ማንተ የተሰደድ በቃ ነው እንታይ መሰጅ ና ሞባይል ላይ መጽእ ግደፈ ኩድም ሰደል ማለት አድቨርታይዚንግ ገለገለ ይሳክት መጽእ ነው አንተ ኩድም ሰደል አይ ኖ ከምዚ ጌራ ስራ حركም ማለት ስራ حركብ ካናዳ ቀዳመይቲ ፔይመንት ትመጽሽ ማለት ኣብ ክልተ ሰሙን ናይ ዛዕዲ ፔይመንት አይ ኖ ያ ቀዳመይቲ ፔይመንት ትመጽእ ተራኸያ ዛ ገንዘብ ወላ አንተ ይብላ ناسيان كيف المسبل كان لاست راح يتكثر ويليك شعوي مور كمان كحسب جمرك شيء لك بزي دومزي سبكس نبراك اللي قال الحساب شيء نيرماتي كميل ينبر بس دومزي تركز أثرت حموشة مينيمم بيمنت مجمريا هي ألبرتا مالت يس ألبرتا أثرت حموشة نتخفلك كأو تين دومز كخا ورحاو أفتين نيجي زخرين نيجي نسوق كفلكا ورحان زي ترفعها سلازي كم يجرو بزين سفنا برجال حسن ناس سينجل كنا فاميل هون كاجل هون كاس كم يجرو نبرجال الحساب شيء مات كاو حدا نجار اللور الحساب شيء مات انت يتحدى حدا نجار استخولنا نجارات الله ماتنا سحبنا نجار الله مالتي دي أبزيا شعو እንታይ ንገብር ጀምር ማለት እዩ ነቲ ነገር እንስተሓቢ ዘሎ ነገር ምፍታሽ ማለት እዩ በቃ ምን ይሄ ነገርካ ባይዘዊ ክንደይ ምስ ገበርካ ኣብዛ ዓዲ ኢኻ ማለት ከም ዝበልክ ኩሉ ነገር ናይቲ ደሞዝ ነገር ሰላም ድበካ ይኮነን ምክንያቱ ኩሉ ነገር ከፋፊልካ ማለት እዩ ካብ ገዛ ክራይካ ቢላትካ ማለት እዩ ከፋፊልካስ ኣብ ኢድካ ተርፋካሲ ዳርጋ ኣይተርፈንን እዩ ተበልካ ይሓይሽ ይብል ኣነ ማለት እዩ ከምዚ ምስ ረኣኻሲ كندي جزء دحر كندي جزء أخا أبز عادس قال أنا قرك قبر لني قال فحاسرس كراهو بدل لنا قرر عليك تحاسب الجمرك دحر كندي جزء 2 weeks دحر خلص تصمم أسرع من جماري بركز دحر تصمم يا تا قدامي تخسر مش مسيحنا يا payment يا دكا بالحري أشعو قطع تنقرسك حسب جميرة مالتي بركز شعري مسرع هو إيدي مسأتوا بتعمين دسمبر هذاك هذا تعمين دسمبر I know صراحة مجماري بتعمل تحقيقس شو سن payment يتنكفل التمدو مزيا بيدي مسافها بتعمي كم زي كنا حجرنا مازي حدا نقرا له زبلنا شوش خم مركز زين زب زين كم يقرا كنا كأخنا هاخلا حدا نقرا له نزخن رهبة لنا هذا حسب مزي مازي جي مدلاي مزي من يحب ركا نزنا قدس خشوا
دهونه برسنت خيلو اب كوابيخ يسأكوا هلو جنا سيجسو يلا كم سب كان مريخا ما تكس كم تسي افتهم كوابي خزنا بروزلو خاط نبر تخل قليل جي نابزيو تي انت يعلم زيلكا حدا استفلي حسب ترى هليكا استفلي اللي وزيت كاترك مالتي كم تناي قدمكا حساب ترى هليكا تناي قدمكا وزيت كاترك كل غزي مالتي تصنع وزيت مالتي جي ابزي نتيم سوات كنا نادم ستمركا تبو سلا سوشيال ميديا تسأنا نغير يلا سوشيال ميديا اتي خاب غزا خوينغاس كل موغيل كاب ايد كايزلو سوشيال ميديا بخمي تتقمال شعو ابزي غزي زي صب يردان جمر ماتي صبو تتقم كالو صبو نغير كم زلو حما تتقم كالو خا ما غزي خا خبانا الكام زخت سرداهو شي غزي زي تمنع حالت ام حالت كل سبات من لا كاين في السوشيال ميديا مالتي كبا غدا حشو مالتي يا عوتا سوات هاترو زلكا عوت هنگا سلسة عوتا سوات كاتفلت عوتا سوات حزي اللو خاب يكترخون خير سبام تي كان زي كم زي يركف قبل الكاك محاول ما سوى على المتي كان مسك صحيح انا اول سب معي تقتل عنده لك يس صات كل لك سلازي تمنقد تجمير ماتيا شو جميرنا تمنقدي نتيم عوتا سوات من داي ماتي كاو دحري كندي ورحي زخون almost درجة 3 ورح ويا 4 ورح خون 4 ورح almost درجة 4 ورح 4 ورح نتي دحاني زبرنا يا سبات مالتي أفتك جيسو يريو مالتي جيمس راهوس دحاني جاي ناس اوكي نزم راي حاش جاي له وش تأت مالتي نفتنات ويب سايت وش تأت متعامي فولي زخونة تنحني مالتي مساعة خوها فولي توزرلو تمرتتاتي توزرلو كله كسب دموزات تريكاس صبك عجبكان كم بركان زخل مالتي نوعك لذكاء لك السوشيال ميديا أنا هنا كسوشيال ميديا شو السبزي شنو كيو هنا كاتا كل نقرات تمرت ولا تي سنحاسبه ناتي كفلتيون أو لا مالتي يا عجبني زخل يزبالكم مالتي نوعك هذا 4 ورح خنا ولا مالتي حسبه زي تتخكلنيا إذا عجب كل شيء كاتا مسو كونتاكت جنبر سواء نفس زنبرة نايت مرتي بوتا كاتا يسد اللي مالتي نوعاتو كلتا سنبت التماهيرنا مالتي مسو سنبت له خلاص مالتي سنبت له كلاس ناي فاينانسي لك سنبت حن سنبت أطف تقدامي سنبت أخوا ولا حن تقال يخي حاسك واتي بتغرني تمرتكم تغرني لا تمارنا هذا ولا حن تقال كي حاسك واتي كلي سنبت جميرة خلي سنبت كخمو تماسا سالي بقى حن ترداني كان بركس جنا 4 ورح يجلس قبل له شو بعدي ولا حن ترداني كالين جن أنت حن ترديات نشاء دمز تزنبر كفلت السترايد راينير سلازي يا أينو نقول سبكم يدرو دواجو كلا يا ما أدري حاجة كفلت ستها اللي جن كنا نتاي واقع خافيل كانوا عطوا حمزة لك خاشعو تفضل عليك كنا نتاي واقع أو أفتر درجة سنة بس كنا نتاي واقع حد كفل سلازي ناس واقع زي دلوري هاي تحت شو واقع نحط كفل دلوري ها أو يتحت السبات حجز بس حجزي ثناي لوتي من قدي دليو أم كل سبب دليو نعم أبزي كل فكاسكي ربعوي تاي كل فكاسكي أبزي دبلك يا تمرت مساعدة خمارتي أبني فاينانس كل فكاروبي أبزنا فاينانس دبلك يا أوسي أنت يحطو مثيلي مسيليكا كافت نبرك تقداسنت نبلك هجي تقداسنت زلو سبالو بزح سبالو تقداسنت زلو سا ግን ሰብዚ ትክክለኛ ናብነት ትምህርቲ ንብሎ ማለት እዩ ከምዚ ሓጅም ብሎ ዘለና ሚቲንግ ሎ ሰንበት ካልማዓልታ ክህሉ ይኽእል እዩ ትክክለኛ ዘይክረክብ ይኽእል እዩ ሓደ ሰብ ድሌት እንዳሃለዎ ኩሉስ ኣብዚ ትክክለኛ ይፀንሕ እሞኒ ሽዑ ናብነት ቢዝነስ እንዳልኪኑ ኣብ ይጅምር ኣጋጣሚ ከምዚ ስካመር ኮይኖም ፀንሕ ሓደ ነገር ተኮይኖም ፀንሑ ሸርክዎ ገለ ማለት እዩ ትክክለኛ ኣይኮነን እዚ ረኺቦ ዘሎ ናይ ትምህርቲ ንብሎ ስልጠናታት ወይ ብዛዕባ ናይ ፋይናንስ ትምህርትታት ከዓ ማለት እዩ ብምንታይ ክረጋግፅ ክእል ሓደ ሰብ
بفلان أب كندا متصل هجي مالوجي ويا زي كراجوس اللي دخل من جد بزحله كده ما نقدر تبغى نقول إن كندا كله ريجستر دخلنا أكاونتاتي ريجستر يقول لك من قص كندا أفلت أزله أكاونتاتي مالتي تمرتاتي بزح جاوت تمرت مالتي هدي أقول لك تركب تخليها فيك جن تي كافتي ريجستر كافتي ناي كندا ويب سايت قطع أتي خاطر هو ولا عندي فيك يقوله بس ترى تخليها كاين نقرأتهم سمات أفتي تمرت زلوا سبات كا أنا أجيب بنفسك زارت خينا حبشة من قد حبشها فيتني ترى أنا تم سبات فلت أم سبات أنا ترى إذا كنت شحات سبات أكيوم زمور سباتي جي إذا استمرت زندار أخا حق ناس خسرة جزء اللي يدخلوا من قد ولا حنتي له صالمين أنتم تريت اللي كيا حفشة وناتك بلوك تزيجير كاتناتك أمرها أو كفوت رأي نزدي حسيب كمالتي بزح من قد الوقت تصاري اللي تدخل ما قاعد أمالتي ما هو هاي اللي قل نستفى لي سبات كنت حتدخل حصل حديد كاسي مالت قال سبك أنت هلو كم زرع هو مالتي بنفسي قلت إفكا موسان قلت إفكا زي موسان يقول أكيد دبل بيبني رحمان أمنتي I don't know متى قال متعب كم زي لحد نقول قلت إفكا هذا سنة بالكان كدوم خاي بالكان جزين دخلوا شركة خا already ويكترسوا عليها ويكأ جزية خاص ويشتغل تقبلها مالتي جن كم أستوعب الكاغت وستنو كيدوم جوهان كيكلت أفكانسي تبغي كم سخت بلد أنا حقا بزعواتي سب personality كم عن السبب نعم السوشيال ميديا تقام غير كنا السوشيال ميديا ناتوغان تاير تكمل السوشيال ميديا ناتوغان تاير بزعوات تمرت دغور لنا تكاتلو جس ولا جنزب كاي تخفل نابنت تكسر نابنت نحد كون اللي كانت جمرك تكسر تلي خامس لني بناتي كري كله ستوكي ناتين تقول بالي يقولون مناتو انتي دبل جاك ما حنت بحالاتو if you wanna successful you have to pay the price واقع تكفل لك قال يدبل حجي انت واقع تكفل لك وي غزي خاط تكفل لك بزعبا سب بزعباسي نجر كتفلت وي كا غنزبك خاط تكفل لك مثلا وي غنزبك وي غزي مالتي كاب كلتيو غيكون من الوقت كلتيو تخسيرك ايس اوكي دغنا فيلينغس معك غير جن كاب كلتي حد نحرك فيلكاس جدا حد نجر كتلو الى جمرك واقع فيلك الله ايس اوكي شو كال مالتي من قد تريل مالتي حجي خمس بالك بزعباسي سب بيرسوناليتي انت انا سبي انت على السوشيال ميديا يتكم رغيب كباكل كمان ناي مزراب عقم نحر عليك كترغبوا تصبغي مثلا رغيب كان يركن اخ ناس تقول لغس هناك باكل ترحبنا بخمس ترحبنا لنا باونلاين بتليفون عند بتناي زوم مدب مالتي هجي يا بزح نقرات هاللي كمزي سكام مالو كمزي نعيك مع نزني لا اثنين معلكم حنسب تطال دياتهم سكامرات يوم سرات يوم دولة نسب نيرانج كلا يسب كيدا حتي تخا كلا يسب كا جس ده حتى كله جن أنا جس أنا ودي إيه تمرت جميلة قلتاتي كم نوع تمرت جميلة لهم سولكوني زين سبات دياتهم كم ديام لا بزح نقدر تزارف نسب فلتي كلا يودونكم لك مالتي هجي كم ده عن سروان ترى سميها خطر فاقل يمكن حسابك أنا معلش إلى أتراتني على أتراتني كنت نقول أنا قل أميني أنا حكوا ويد ماتي حزير اللوح مسألة تقول ولا حد بمان نمسك زرت أرايكنا الرجاجيس إيه تي حاجة ونت كم زلون كلام نجركا يترسر صراحتي نسبات زهسري ويس نسبات تتكلم أقدم زي نجر زفيته جنا لجمر خلا ماتي حارس راح سريحة نتيم سبات نترى زت أمم كينو تيم سبات نترى علاقة ومنا برود تقام له خينا سلزي نحور حنت قرر قبرني كنا أيوة جيب خمس راجز أدخلها كم دير كرايس كم سون سبات كأطالي سلت الرخاء مثلا أول كريها ولا أني هنا كوب أكلم ترى هاي مننا ببين ختم أسلز لنا جي كم زي جيرو زراجز الكاسب نارخب كهلا نزيم كم زيم تنتر أهينك زي كومبليني هذا هفت كومبلين ويدما بلين مقبار نمرم سوات ماتي يا أكيد أيوة كم زري بالكيوسي
ኢቨን ወላ ኣነ ከምኡ የጋጥመኒ ገለ እንድዩ ወላ ንዓይ ኮ ፀገም የብሉን ምክንያቱ ከም ዝበልክያው እንድሕር ናይ ገዛእ ነብስኻ ሓላፍነት ክስከም እንድሕር ድሌት ሃልይካ ካብ ውሽጥኻ ዝኾነ ነገር ከምዚ ብዘረባ ወይ ብገለመለ ገለስ ከምዚ ዳውን ኣይትኸውን ኢኻ ግን ገለገለ ሰብ ከምዚ ዳውን ክኸውን ዝፍትኖ ደለዉ ነገራት ገለ ከምዚ ሓሳቡ ገለ የካፍለካ እሙኒ ግን ከም ዝብልካ ቆርብተይ ይዕብለል ትሰብ ማለት እዩ ወላ ድሌት እንዳሃለዎ ገለ ይፈር ሓደ ዓርኪ እንታይ ኢልኒ እስኪ ንኣብነት ብዛዕባ እዚ ላይፍ ኢንሹራንስ ዝበሃል ማለት እዩ ብዛዕባ እሱ ዝሰርሑ ሰባት ነይሮም ማለት ተሰሪሕሎም ጀሚሮም ገለ ሕጂ እንታይ ኢሎምን ኢልካ ጀሚሮም እንዳኸፈሉ ከለዉ ገለስ ክንገድፎስ እንደሊ ኢና ማለት እዩ ተረዲኦሞ ገለ ኪዮም ጀሚሮም ክንገድፎስ እንደሊ ኢና ገለ ኢሎምን ኢልካ እሞ ሕጂ እንታይ እዩ ኩሉ ነገር ከም ዝበልከ ኣፅኒዕኻ ከም ሰብ ኢልካ ገለ ደይኮን ኣፅኒዕኻ መፅናዕታት ጌርካ ምጅማር ዝመስልዎ ነገር የለን ፅባሕ ንጎደ ይተዓሰሉ ማለት እዩ ተረዲኻኒ ኣህ ወደይ ትብለሉ ሕጂ ፅባሕ ንጎ ሓደ ሰብ ንኣብነት ተዓዊቱ ከም ዝበልናዮ ማለት እዩ ተኸፊሉ ገላ ትሪኦ ከለኻስ ብኻባ ካብ ምባል ብኻባ ኣነ ከዓ ጀሚሮም ነይረ ካብ ምባል ይሃፍቱ ስታርት በቃ ክጅምር ኣለካ ብምንታይ መዓሽ ብዘይገድስ ግን ኣፅኒዕካ ዲኻ ሓቲትካ ዲኻ ሰባት ገለ በቃ ክጅምር ኣለካ ማለት እዩ ሶ ከም ዝበልክያ ፅቡቕ ሕጂ ኣውዲኻ ዘለካ ሕጂ ከምኡ ዲኻ ሰርሕ ዘለካ ኣብኡ ሰርሕ ኣለኹ ጅዳ ሽዑ ብድሕሪት ትምህርቲ ሓሊፉ ብዛት ሰንገልገል ነይሩ ምርካስ ናይ ቋንቋ ሕፅረት ኣሎ ናይ ግዜ ዘይምርካብ ኣሎ ድኻም ኣሎ ምርካስ ኣብቲ ደቂሳ ትውዕል ዝነበረት ነፍሲ ብዝመፅያ ሙሉእ መዓልቲ ፉል ታይም ክሰርሕ ከላ ብድሕሪኡ ናብ መፅናዕቲ ናብ ገለን ክትከይድ ከሎ ብጣዕሚ ይከቢድ ብጣዕሚ ዝበልኩ እቲ ለሚድዎ ዝፀንሐ ኣእምሮና እንታይ እዩ ኖርማል ምዝንጋዕ ኖርማል ምዝናይ እዩ ሕጂ ከምዚ ለሚድ ፀኒሑ ብድሕሪኡ ከምዚ ዓይነት ዕድላት ክትህቦ ከለካ ሽዑ ኢትስ ሃርድ ማለት እዩ ቀሊል ነገር ኣይኮነን ናይ ብሓቂ ሕጂ ከምዚ ጌርና ብዝኾነ ግዜ ወሲድልና ቀረብተይ ትምህርቲ ወዲናዮ ፍቃድ ተዋሂብና ካብ መንግስቲ ማለት እዩ ሕጂ ካብ መንግስቲ ፍቃድ ምስ ተዋሃበና ድሕሪኡ ንስራሕ እዚ ንሰርሓሉ ኣለና ማለት እዩ ሕጂ እቲ ንሓልሞን እቲ ንዓግበሉን ዝነበርና እቲ ማዕሪና ንሪኦ ዝነበርናስ ሕጂስ ኦልሬዲ ጀሚርና ኣለና ማለት እዩ ፓርት ታይም ዲኻ ሰረሕ ኣለካ ፉል ታይም ኩሉ እንታይ ሕጂ ማለት ክንደይ ዓመት ስራሕ ኣለካ ሕጂ ክልተ ስራሕ ዝሰርሕ እዚኣ ፓርት ታይም ሒዝያ ዘለኹ እቲኣ ፉል ታይም ማለት ናይ ቀዳመይቲ ፉል ታይም ኣይተረፈትን ዘላ እዚኣ ከዓ ተወሳኺ ፓርት ታይም ኣላ ማለት እዩ ከም ዘላታ ፓርት ታይም ትቕፅል ኣላ ኣይ ሆፕ ድሕሪ ተወሰነ ግዜ ናብ ፉል ታይም ምቕያር ኣይተርፋኒ ግን ብጣዕሚ ፅቡቅ ዝኾነ መሰረት ሒዝና ማለት እዩ ዋላ ንዓና ከቕስነካ ዝኽእል መፃኢኻ ክተውሕሰሉ ትኽእል ፍሪደም ክህበካ ዝኽእል ማለት እዩ በቃ ትብል መርከስ እንታይ ኢሉ ምስሊ ካብዚ ዓዲ ኮይነ ዝረኣኽቦ በዝሕ ሰብ 3 ዓመት 4 ዓመት ንነፍሱ ወይ ድማ ንሂወቱ ክቕይሮ ዝኽእል ነገራት ወይ ድማ ነቲ ናቱ ራእይ 3-4 ዓመታት ክገብሮ እንዳኽኣለ ከሎ ግን 34 ዓመታት ግን ናይ ሰባት ራእይ ወይ ድማ ናይ ሰባት ዕላማ ኢና ንነብር ማለት እዩ የተረዳእካ ሓሳብ ተወሰነ ግዜ እቲያ ተወስዳ ውሳነ ወይ ድማ እታ ተወስዳ ሪስክ ዋላ ክንብላ ንኽእል ኢና ሓላፍነት ንወስዳ ምስ ተወሰነ ግዜ ወሲድና ብድሕሪኡ ሓላፍነትና ሙሉእ ሙሉእ ክነራግፍ ኢና ንመልእስ ወይሲ መዋእልና ኖርማል ናይ ሰባት ዕድመ ናይ ሰባት ሕልሚ ክነሳሲ ኢና ንነብር እንደሊ ሳነተይ ናይ ፈለማ ዝሓሰብኩ ሓሳብ ልክዕ እዚኣ ማለት እዩ እቲ ንደሞዝ ምስ ረኣኽቦን እሱ ኩሉ ግዜ ካስባኒ እሱ ኩሉ ግዜ መዓት ገንዘብ እዩ ዘእቱ ሰብ እሶከ ፅቡቅ ፀገም የብለና እዩ ግን ከምዚ እንዳበልኩ ከይደ ከዓ ከምቲ ናቱ ዓይነት ናብራ ክነብር ወይሲ በዚአን እንዳተቆራረዐ ክነብር ማለት እዩ በዚአን 2,000-3,000 ሕጂ ኣብዚ ዝጅምር መጀመርያ ኣብዚ ማለት እዩ ኣብ ጀሚርካ እዚ ሓሳብ ጠጦ ከይብለካ እስኪ ሓሳብካ ይድረስ በዚ ይኣትውለዉ ሲ ሊንክ ክሰድ ኣሎ
قدر ربحوا شدي له قتل على كيفك يا اوكي اجسي افتي نايمن حلمي اختصاص تنبريت حتى قديما انا زير حلمها اختصاص لك نايمن حلمي اختصاص جيت زي امرጫ نص كفسب لنات مرጫ الله انا من تابزي كنزارب تخناسي ناي زي ما قدمينا 15 عام زغورو ولا هاون على زغور سبات الله جي زبزح بالبرسنت انت راهم اليوم كيناسي زبزح ابيناي درجه يمزلو بس ناي فاينانس درجه سي ابيناي درجه يمزلو ثيلنا زبزحنا زوين ما زوزحو تي نورمال دبل تي نورمال ناي سراحتنيا مالتي سريحو اتغزو تي وي فول تايم لي ولا كنت سرحنا سرح زنبر سبي زبزحنا فرازلو مالتي نابرز عليل فدي عمشات مسكيروم 10 عامات جيروم يوم سوا زيم جن كابيدم ما أفهم ما هتريو عبيت له صدق ما أنا بقول زرع أخذ جامعة شركة روبي كل فكرة أمبر for long time مالودي نو يحمد نور بزعدي أرجع هول لايف ولا نيجي اليوم داني 4 عامات جلس نور له بزعدي 3 عامات نور له اللي بيبلك له كمان له نورهم هيجي بقى 5 تايف بالي حق شو هيكون بقى ترى دي خان بقى 5 قال له مش قال له كله تشالنج لنا أيوة بيروح نقرأ له مالودي جن كمزي انتي ترديات ان مشي لك بفلي انا في مجمع المسا كله كمزي ابير تراس يسمع انتي بحال نيرو ولا انتي بحال نيران شو 4 عامات كي مهارس 7 عامات يدنكر ابزع عدغا اتليست 5 عامات 6 عامات ننفسهم كيسرحوس 6 عامات مالتي 6 عامات كمارو ينبرو مالتي بلبي كم ممكن يدرب انا مالتي اذا تخاط قبل دلخا نسب كامباني دا سرحخه ترديخاني نفسها سرح لها ما عادش كخفلك بزي قدس زعما اسم مخفل كلا يكون نفسها مسرحها قداسي سو نفسها سرح لها حدا سب كا نكامباني غزيو اندهابه نفسها غزي خبالو نفسها نبل كلنا مزعجوش كمزي نورمال نعمل ገንዘብ ክፍሊት ክኾን ይኽእል ምዝንጋዕ ተረዲኻኒ ቫኬሽን ምኻድ ገለ ክኾን ይኽእል ቅድሚ ግን ክማሎ ዘለዎ ነገር ኣሎ መስለን ኣብነት ንጥዕኑ ከማሎ ዘለዎ ነገር ኣሎ እንታይ እዩ ስፖርት ዲ ዝተፋለየ ወላ መግቢ ማለት እዩ ፋይናንሻል ኻ ማለት እዩ ተረዲኻኒ ኣብ ፋይናንሻል ኻ ግዜ ሂቡኻ ንነብሱ ማለት እዩ ክሰርሕ ኣለዎ ማለት እዩ ኣብ ምንታይ ኣብ ዝተፋለየ ማለት እዩ ቤት ትምህርትኣቲ ዲብ ገላእቲ ማለት እዩ ግን ከምዚ ገብሮ ዘለኻ ከመይ ሕጂ ኣብ ከመይ ደረጃ ኣለኻ ሕጉስ ዘለኻ በዚ ዘለኻዮ እንታይ ከተማ ሓልፋ መውዳእታ ማለት እዩ ያ ብጣዕሚ ሕጉስ ዝኾነ ህይወት ንመርሕ ኣለና ማለት ብዚ ግዜ بعبيه هم ذول كي كل زين حلم خان ترى تقعس كينكا غير ما علامة خان ترى تخير كينكا كل زي حقوسها مركز تيم تقبرهم ذول خان يقرأ ملو بعد حالاتنا توصير كهات خير ذولها ثمار رئيس قلناها أنا تجي زي صراحة لأن مش بلاك الله فلتة بس فلتة صراحة جي مرة تخيني مرة أجي كتكرر اللي ما فول تايم كانت تخطبوت شو نادم نفسناتي حلميت رأي أخيس لذللي أو هين كاجن عندما ركع ترى زي تقدر فاين كاري مالو زي تلو هين كاسي أنت هنا كأنك نقدر كانيرة تمسا سالي سرح كاس سفلة لو تخا تصب يا لما أنا يكسي يعني ألبرت أينشتاين يقول صحيح جي أنا بتسرح تمسا نقدر نقدر كاس سفلة تفول تايم سرحي إن سرح كوا خلاصي كون دمز أدم زي إن فلت كون كله كندي كمز أنا هم ظهنا زاور حجاز كي سرح كله فلتاني زي ما أنت صريح زي كمز أنا فلتاني سازي تندمز أنا جنزبي إن فلت كله سي حدش نجار كسبهم يجرا كابي يا that's why net full time كقريف كنا بتي business كا full time كتبوا درالي خمالج يا سو مزاكل منك وعنده مزاكل نسي تسرح الله سو تسرح الله خنات وتيت كهبني مالتي حبزقن هذا استفل يسرح ترى سرح كين كخا استفل وتيت كم زمان فلوتي استفل سرح ولا أنا بنفس كم زي ديت فلتو قد ما حاجة فلتو زين بركاني قال كجمر كل خمالتي طعم يكون أنا already أنا تعميني قال أوير له يقالوا سير له مالتي كم زي قالوا حجي نابنس بس بفيسبوك راتو ولا له تفيدين بعلو سدر زرقة حقا كاب حدا ديت فلت نيجر كجمر كلها واقع بزح لك فلاك هادون كمي أسمع غير كوسخ يا بتعمي
بتعمل فلي أتسكت إنه comfort zone عندي عن طريق نجي نسألنا comfort zone تزل خير بوضع كل جزء مشي نفسه كفسب أفتزلوا وثاسي تمشي ويكوفي نعمل كم زي مخفلين سيرياسي تطح سيريا بتطح خمس دحري خازل اللي خيو كم ناتك دحري خازل اللي خيو جزا صاروا ناتها كم دحين سلام كوفي لسي حارس متى يسمع متشاثير يسمع مشو وطاي مصني يس متشاثير يسمع حدا أبكرك حللو أب إمني وين ما بتخانق إحنا نجارات كوفي لخان تسمع كوتي دري تعمل كتسي دري أبغى حشد يا كورا حشد زنا دي مشو هنجلك زي عمك بدي أقول نحن قصنا خلينا زي نفسه كيف تأميت وصل لسب أبزي أزمة كذا لو صار ولا شجري حلو نايس نتجنزم حلو ولا نت حصلت نايس خلنا نقرأتي حلو جن كذا مخفر زين كتسائل لين حفتر أيلو أنت غيرت ياخذوا وقع سيدنا هذا وقع تسا كوعات بلز نقرأ كن ألطيف نخش أصل تاي قبره نفترض نقدر يملس جالس ويا زعبا كومفورت زون كابال عالقاسي حانتي ذكرها حدا نيروسي كم دخلت مبلغ أبيو دخلت مبلغ مس أبيو أجي خمزي فلات نقوله سوا له مش كم فلات أنقول على اللي بارب زي كده نابو خير مالتي انتايو ناسوسي كابز دخلت كوت قديق المغنياس انتايو كفلت له مالتي كيلو مش كدش أنا كم خمس غينا نخنزع عمد مبلغ أبي ندخلت حجي انتها قبري له زودي له سجاب 4 عمت سجاب تملأ كم زار اللي ياخذ كيري خيلوه ترى داري دحري خيلوه 4 عمت خيرك دحري حلف اللي له دحري بياخذ لهم لي خيلوه لهم لي يا أجن تاني موبايلي كم زر بالك يا مالتي كونفورزون كم زي زلخ يا ونجر تعم ترى تعم كان دحر كينو أنا خمير بالحجي تعم دحر ترى تعم كينو you have to challenge yourself مثلاً كم غير يدردان يا حجي دامي يا نبعك السي خاشة كم زر بالك يا رب حاول كم زي أمود داتا مالتي نابز أبكار حجي سقط طباع الله even أنا كمان طباع الله مالتي كم زر قلت كانوا يسرح بزح challenge نيرو نعاقة كده حني بزح ينبرون ورحق الدهر وري خارج نعاجي بزح challenge نيرو حق تعيش كرك مالتي يا nothing نعايجين nothing خبلك خلاص تقبليه مالتي يا سيناري هو سينا يا منطقة قبرالين I have to do something كلنا قر قبرالين مالتي ردي خان شو كم زر بالك يا تعيندي تبار أبليكيشن سانيرا مسباتك بازوي communication مسبات دارجاناتي شو جميل تقول كوس هاي جانني مالتي كيف تخاملتي حد ما تحكي قبل بني رولي بيجي برا الجمهور كوس نيش يا متحف تم متحف تياتبي كاب كلها خفت أنا من اللي متحف ده حس كون تانيرا مسبات مالتي مسبات كتلالو خلا خاسي كتقوم ليه ما يتبل مالت مبزحتي شو بس إني إيجور بال كتقوم ليه متراعي تبلهم مسبات كتربع كتقارب كلها كتقوم ليه ملكها تقارب مالتي كتقوم ليه قبل كله بس نيجت في نجرة يكون مالتي تردي خان تبلو تقولهم قال مالتي يكون جالس يمكن كتقوم ليه أنت يمكن تقوم خبزي قدس نور تفين بس تقوم يا أخي تردي خان قد أخون سكيل عليه سكيل ناتو كم نعاقة خلا كنجرة كاي خلي مالتي كم يجرهم دلوقتي أنت كتقبلوا الحمد لله كمالتي تردي خان شو خناتي تبغى يرو مالتي بس نسرح دلي ها مسوات كا زعدها سوات كا يدلي كسبل هنا مالتي استنيرو قال سو السنة سرحات سريحة قال رخيبة شو عيدهم قخون كسب بس السيل قاعد جاب زلخو أبز قلتين هذا اللي نالو مالتي بزم مالتي كم ياللي قال كان ده عيد كان عيد طبالو قبل كقولو خا أبتخكلني من قد يزلخو مالتي تخكلني من قد يزلخو بقى challenge لو دالو بقى give up كتقبري بالكانجين تردي خان روبي you have to pay the price بقى that's it ودي خلها مالتي تردي خان نابن تابزع عدي بزح كتعلل كل 5 سبات قال درجة 1% هي أبزع عدي إرتراو مالتي كم زي مجنان ويتا 5 كال خيمس 1% بناتي زي ولا ربعود 1% راح حقو تابزع عدي مالتي السخمان تهلي مالتي نعي نخلا أيضا تردي خاني تخيل برسنت خان تايتل كاني أبزح حقو سرح يسرحني
حجوش لايف يبلون مالتي تردي خاني يا سرح بمسرح مالتي أو حدا كان بال بمسرح تمسجن سرح لنا ندي بالمالتي تمسجن من بالي كنا قيفة جينا أنا تمسجن بيل تمسجن مجمع تمسجن كيبل دحلف نجريل تمسجن عقد داشي مالتي the main point جن تظل خيا سرح كم temporary مالتي جر كم temporary مالتي كنزع عم السرح كنزع خبري كم قال لي كونس كم قال لي نقدر تخفت لك أخذ كون اللي مالتي تردي خاني كم تخونا طريحة حد السيب حاب كتب لك مالتي تخيل مالتي تزيكينو أفتح لك خيات رأي تصبح ولا خاني حرسمي تسمعك تكونفورت زون على خير مالتي كم يجري كونفورت زون على لغة بل وحدنا تخفل كتير كاني كتير نحردي حسب اللي قضية كونفورت زون يعني عاي مالتي قل نفس خا تشالنج قبل أقعد داسي دبل أمنة ثالني أبزع عد غري أخلو خاب كان أخا سرح اللو نابلت مبزع حسب سرح يدمر سرح اللو تيل كان ناعي كمنهم قالو أنت خوين دام مسبلا قلتي فدي ركب تيل كان خا كم يجرنا دحسنا مثلا نابزع عد مقلت فينا هنركب نابن هندوان اللو بزع عد بزح سدتني يزل هندوان اللو فيليبينو اللو تشاينا وين اللو معاذ اللو مالتي نابن حدث كابيرتا سكيل دي ولا متين بل even كمان قانق خلو قانق دي ولا متين مالتي بزم دبل كارلو خبر السبكة ورقة رزيمة بالت سيف نبلو مالتي صحيفه ولا بنتاعه ولا خطوي أو هذا كامباني ناب كامباني ناتكولا يكون انترفيو دكبروا مانجرات اللو انترفيو مش قبر له نواني مش قبرت ولا جزء نتناتنا حبيش عمرو never ever أي قبلوني ترى ديخان مناتي وادر يزلوا مالتي سلن وادر يزلنا بزع عدينا قلتي في ناس راحتين ركب مالتي مناتو تسب مخان قلت رايدي كونس انت انا سب انت لك قالو مالتي اكسبيرينس لمدي قال ما لقى بحال مالتي قانقا نو على مالتي مزغول وارير كاس للسراح تركب يعبينا اس مالتي قلتي كاريك تركب تخيلي خا جين سراح له ديال ندول حتى خا انا سراح له طرح ديال مالتي ምናልባት ተዝሉ ዳዲ ንረክብ ድብል ሰብኣይ ይስዕኒ ተረዲኻኒ ግን ድለ በቃ ድለ ብምንታይ ክድለ ብድላይ ከድለ በቃ ኣነ ክንደይ ሰዓት ናይ ሓደ መዓልቲ ሙሉእ መፅአ ዝሰርሕ ደለኹ ተረዲኻኒ ሶ ግን ንነብሰይ ከዓ ስለ ዝሰርሕ ዘለኹ ያ ክገብሮ የግድን ማለት ክሰርሕ የግድን ሓደ መዓልቲ ሽዑ ምግዳፈይካ ይገርፎኒ ተረዲኻኒ መደባት ጌርካ ካ ትገርፎ ማለት እዩ እንድሕር ዋጋ ከፊልካ ينوح يحتر بصراحة تركب يخا تردي خاني مسبات كا تراخب في اللي أبزعد أب كندا مالتي نيك على هاجر يفيد أبزعد خا مسبات قدنك تراخب ولا كا كم أنا سباتي ما أدري الفولت أنا قريب لي قام تدخل لي إنجليزي تدخل تقين كا ولا متعدد تراخب دي تدخل تقين كا مسحبش تراخب مالتي تحبش أنتي كابي متبزي قدس مالتي بزعبوا له أنت رزار وأنا قريب لي مست كتراد أدخل قام كا تراخب وصا خب جزا وصا كوفيلكا حوي كما صليت بل مالتي ابزعد دمت سب مالتي نعي سب كمان كله يقولنا ابزعد مالتي حو حفتو ادي قال خلوه يقولنا ابزعد يبل انا بناتي مالتي تردي خن اندحر هليو بعلونا بحد خط صحي تحودي قلب زد صنع حسابات ناب قال بعل سدد صح بقى كبصحني ناب كم زرينا يرس كم خلصحني كم كامبان ابلاي قبل كبصحني يو هاف تو ويك اب براذر بقى خطبك تسالك ولا باسكت كخباص له سم قبل كحول نغير حسبيم يا ودي خلخ سمكو قبل كي غاتصب ازخا سنوي بقى كخوني يقولون نحر واقع خفيلكا يبزح ينوح مالتي كتركبي خا قد تركبي خا مالتي حسا ولا انت دير خلك واقع ندخفلك بلب لك قالوا حدث يعلمني نعيش راح رأي اللي قاليلوش تعال الله ينوح اللي قاليلني نعو يكون سب اوريدي زعد نو اللي قبل تراق لي جزور حدا عبي شباي كاب سودان متيو اب سودان فاميلي نيرومو ناي سودان كا خمس الفولت كا انيو بزح شجر كا ابزع عد خا اسرح الناس راح حميمو قال عرفتي بومو مسنا وحات ناي حمامو غزي تفكي تنات بوتا مالتي مستتك سب سرح يقول مالتي غزا خرا يلو قال له مالتي اتليست غزا خرا يودك عدو قال يشوفوا له مالتي اسو سرح قال اتم دك عدو يدلل له سرح مالتي اسو خنتا يقبر لي لمسحات كونت نعي سرح حالتن كوفي دي زوال له بك قال لي مالتي عامتي كلت عامت قبر لي بك كلت عامت نحرجر ايركبني لي مالتي كوف نحرك ايركبني خا وطي خا نحرك بغزا مالتي نحر تدلو خن كاغي معاش بزي قدس كتركبي خا حدا مالتي انت انا سرح بزي قدس كتركبي خا مالتي نقول نغير كمان انا وش قرالو ግን زعد زواد راك عد سلا زونه يخاطف كاسرح يتركب مالتي سو بستغال متن اتم كاب ايرترا اي مين كاب سفاري مالتي افريكا غير متنا زعد اتليست
ዝኾነ ስኪል ማለት እዩ ዝኾነ እንታይ ዓይነት ስኪል ኢልካ በቃ ከይሓቱና ኸማ እንታይ ዓይነት ስኪል ተኮይኑ ብዝኾነ ኮይኑስ ንእሽተይ ስኪል ይዕበይ ንኣስ ማለት እዩ ማስተራት ገለ እንዳሕረስካ ትመፅእ ኮይንካ ፅቡቅ ብጣዕሚ ፅቡቅ ማለት እዩ ተረዲኻን ዲግሪ ገለ እንዳሕራሊካ ይዕበይ ንኣስ ግን ሞያ ክህልወካ ኣለዎ ቋንቋ ፐርፌክት ኣይትኹን በቃ ጀስት ግን ቤዚክ ነገር ማለት ካልእ ረፍት ናቶም ፕሮናውንሴሽን ኣይኖ ይሸግረን ኒሮላ ንዓይ ማለት እዩ ግን ትርዳኣሉ መንገዲ ማለት እዩ ኣትሊስት ስማዕ ኣቢልካ ወይ ትራንስሌት ግብር ኣቢልካ ከምዚ ኮይነ ነይሩ ከምዚ ትብለሉ መንገዲ እንተሕራሊካ ኢስ ኦኬ ኢንተርቪው ገይሩ ብሰንኪ ቋንቋ ደይኣተው ናብቲ ካምፓኒ ዝፈልጦ ሰብ ኣሎ ኣነ እንታይ እዩ ፀማን ኮይኑ ማለት እዩ ብፍላይ ኣብ ሰዓት ዝኻ እንታይ ኮይኑ ገለገለ ካምፓኒታት ኣለዉ ሞባይልካ ከማ ትራንስሌት ክትገብር ኣይትኽእልኒ ኢኻ ማለት እዩ ይብኻ ወረቐት ፎርም ክትምልእ ምላእ በቃ ኣብ ጎኑካ እንድሕራልዩ ሓደ ሰብ ክሓግዘካ እንድሕር ከይትሐግዞ ተረዲኻን ከምዚ ዘሎ ማለት እዩ ሕጂ እዚ ኩሉ ከም ዘለዎ ንቀበሎ ይብል ኣነ ማለት እዩ እዚ ኩሉ ሽግር ኣብዛ ዓዲ ስራሕ መፂኻ የለን ንብሎ ንቀበሎ እንተተቐቢልናዮ ጥራሕና ክንረክብ ንኽእል ጀስቲ ግን እንድሕር ኣብ ካናዳ ስራሕ የለን ጥራይ እንድሕር ደማር ኮይኑ ሓደ ሰብ ግን ኣበይ ኣሎ ስራሕ ይብሎ ኣነ ኣበይ ኣሎ ዳ ስራሕ ንገረኒ ብልቢ ኣበይ ኣሎ ሓደ ስራሕ የለን ኣፍሪቃ እንተበልካ ኣፍሪቃ ከምዛ ንሪኣ ዘለና ኢና ማለት እዩ ኣይኖ ገለገለ ኣብ ኩልኹም ኢልኩም እቲ እዚ ኮት ትፅቢታትና ካብቲ ክንመፅእ ከለና ፍልይ ዝበለ ትፅቢታት ሒዝና ስለ ዝንመፅእ እዩ ኣብዚ መፂኻስ ኩሉ ነገር ብቐሊሉ ዝርከብ ጌርና ስለንሓስቦ እምበር ኣብኒ ከለካ እኮ ከምኡ ኢኹ ኢትዮጵያ ነርካ ኢትዮጵያ ቀጢፍካ ይትረክብኒ ኢኻ ካምፓላ ነይረ ካምፓላ ከለና እውን ከምኡ ቀጢፍካ ይትረክብኒ ኢኻ ኣብ ካልእ ዓድታት እውን ተመሳሳሊ እዩ ሕጂ ነዚ ዓዲ ፍልይ ዘብሎ ነገራት ሓደ ሰብ ስራሕ ስኢነ ኢሉ ክድቅስ ኣለዎ ዶስ ካብ ዝድቅስ ብናፃ ክሰርሕ ኣለዎ ያስ ብነፃ ክሰርሕ ክኽእል ኣለዎ ኸማ ብናፃ ደስራሕካ ሰብ እንድሕር ሃልዩ ንበል ካልእ ኻ ስራሕ ከዓ ክሰርሕ ደሊኻ ኣይኖት ላይፍ ከፊልካ እዩ ዝንበር ገለ ማለት እዩ ኣብቲ ስራሕ እንተራ ጀሚርካ ብነፃ እንተራ ጀሚርካ እኮ እሱ ንባዕሉ እኮ ናትካ ኣካይዳ ርዩ ወይ ድማ ናትካ ብቕዓት ርኢ እኮ ቀጥታ ሃየር ገብረካ ኸል እኮ የተወካ እኮ ናይ ባሓቂ እዚ ካብ ኮፍ ምባል ቀል ነገራት ወፂኻ ትምለስ ከላ ይሓይሽ ኤግዛክትሊ ዛስ ወይ ሃይጠጋ ከምኡ ሓንቲ እዚ ካልእ ፅቡቅ ኣብ ሓደ ዕላል ስማዕ ኳስ እንታይ ነይራ ኣብ ሓደ ካምፓኒስ 20 ሰባት እዮም ኣፕላይ ገይሮም እቲ ሓደ ከዓ መበል 21 ሰብ ማለት እዩ ሕጂ ኣፕላይ ገይሮም ተፀዊዖም ኢንተርቪው ኣለዎ ማለት እዩ ሕጂ ክትእትው ሓቲትዋ ነታ ሪሰፕሽን እታ ሪሰፕሽን እንታይ ኢላቶ ኣይተኣቱን ኢኻ ሪጋኻ ሓሊላቶ ማለት እዩ እቶም 20 ሰባት ናሕራኣትዮም ኦልሬዲ ክውዳእ ይኽእሉ ነገር ገለስ ኣይክረክብን ኢሉ ሓሲቡ ሰብዚ እንታይ ገይሩ ሓንቲ ነገር ተሓበርኒ ኢልዋ ማለት እዩ እንታይ እታ ነገር ኢላቶ ወረቐት ፅሕፈ ክበክ እንዴ እታ ወረቐት ላይ ነቲ ማናጀር ሃብልኝ ነቲ ዝቆፅር ማለት እዩ ሰራሕተኛ ዝቆፅርስ ሃብልኝ ኢልዋ ኦኬ ፀገም ድባል ይብሉ ገለ ፅሕፍ ይዋ ማለት እዩ እቲ ማናጀር ኣንቢብዋ ማለት እዩ ኣንቢብዋ ገለስ ሰሓቅ ይሞይቱ እንታይ ድብል ወረቐት ፀሓፉ ኣይኖ ይፈልጥ እያ ኣይኖ ይፈልጥ 20 ሰባት ኣለዉ ብቅድመይ ኣነ መበል 21 ሰብ እየ ግን ቅድሚ ሓደ ሰብ ምቁፃርካ ማለት እዩ ቅድሚ ሃየር ምባልካ ንዝኾነ ሰብ ኣይትታወኽ መጀመርያ ንዓይፈተነን ማለት እዩ ሃየር ኣይትበል ማለት እዩ ሕጂ ገሪሞ ማለት እዩ እንታይ ገሪሞ ማዕረ ከምዚ ማለት እዩ ነብስኻ ተኣሚንካ ገለስ ቅድሚኻ እንታይ ዓይነት ስኪል ኣለዎ ብዘይገድስ ገለገለ ነብስኻ ጥራይ ከምዚ ጌርካ እንታይ ይባሉ ግን ባይዘወይ ተቆፂሩ ማለት እዩ ሰብ ማለት ተቆፂሩ ኣትዩ ገለ ስራሕ ማለት እዩ ግን ስራሕ የለን ኢልካ ጥራይ ኮፍ ምባል ማለት ዳርጋ እንታይ ድብል ወላ ናይ መድሃንያሎም ማለት እዩ ጎይታ ናይ ኢየሱስ ክርስቶስ እንታይ ድብል ደይሰርሕ ይብላዕ ይብል ይመስለኒ ተረዲኻን ደይሰርሕ ሳ ይብላዕ በቃ ተረዲኻ ሶ ካብ ገዛኻ እንድሕር ወፂኻ እንድሕር ይዕበይ ይንኣስ እንድሕር ትንቀሳቐስ ሃሊካ ክሰርሕ ወላ ብነፃ ስራሕ ብነፃ ምስራሕካ ኢኻ ትረክብ ሶ ከምዚ ይመስለን ረባሓዊ ካልእ ትምልኦ እንድሕር ሃሊካ መላእ ኣልና እሞኒ መወዳእትኡ ገለ ኣድቫይስ ሃበለይ ነዞም ዝመፁ ብሕጂ ማለት እዩ ትብሎ እንተሊካ እዚ ናይ ሓፈሻዊ መደምደምታ ብዝንገብሮ ትኸና እቲ ናይ ኣጠማምታና እኒ ኩሉ ግዜ ነገራት ኣብ ኣጠማምታና ወይ ድማ መረኣያና እዮም ዝቕየሩን ከም ዘለዎም ዝቕፅሉ ማለት እዩ ሕጂ ናትና ኣጠማምታ ኣበየና እዩ ኩሉ ግዜ ፖዚቲቭ ዝሓስብ ሰብ ፖዚቲቭ ካ ይገጥሞ ማለት ፅቡቅ ዝሓስብ ሰብ ፅቡቅ ረክብ ማለት እዩ ሕማቅ ዝሓስብ ሰብ ከዓ ሕማቅ ረክብ
እዚ ዘረኣኻያ ካ ተዓፅበ ሓንቲ ኸ ይብሉ ማለት እዩ እዚ ኣብዚኣ ሓንቲ ኣብነት ከም ጣልካ ናይ ሓደ እንታይ ኣለና ናትና ብሓንቲ ዳይሬክሽን ስለ ንጥምት ፀገማትና ሕጂ ብዛዕባ ናይ ስራሕ እንተዳንፂኻ ሕጅስ ስራሕ ሓቲትካ ንሓደ ሰብ ኣይረክብን እዩ ቀልጢፍካ ኣይትረክብን ኢኻ ረዚመ ተብፅሓ ኣብ ሓደ ቦታ እሳቶም ኳ እዞም ሰብ ስራሕ ንባዕሎም ልቦም ጠፊኦም ኣሎ ብረዚመታት ዕለቕልቕ ኢልዎም ኣሎ ማለት ሕጂ ካልኣይ መዓልቲ ክሪኡ ገምፂሎም ኣይርእይዎን እዮም ምፅኢ ረዚማኻ ተቐቢሎም ጥራይ ኩሉ ድሽክዑ ማለት እዩ ሕጂ ብኣካል ከድካ እንተደኣ ደጊምካዮም ከምዚ ሂበኩም ነይረ ቅድሚ ሕጂ ከምዚ እንታይ ኣሎ ሓድሽ ነገር ተራእልካዮ ናትካ ተገዳስነት ንባዕሉ ይርእዮም ናትካ እቲ ህርፋን ናይቲ ስራሕ ድዩ ዋላ ናይቲ ካልእ ዘለካ ይርእዩኻ እዮም ናይ ምባል ተኽእሎ ዝለዓለ ይኸውን ማለት እዩ ካልኣይ ሳልሳይ መዓልቲ ናብቲ ሓንቲ ቦታ ከምዚ ጌርካ ደጋጊምካ እንተደኣ መፂኻ ሓደ ነገር ትረክብ ኢኻ ሕጂ ዝበዛሕና ግን ሓንሳብ ምስ ኣብፅሓናዮ ናብኡ ገፅና ተመሊስና ይፈልጥና ኣነ ሕጂ ብዙሓት ሰባት ከምኡ ሓትየ ኣብፂሕካ ዶ ገለ ብሎም ሸብሎም ወይ ኣብፂሕ ኣለኹ ብድሕሪ ምፅሓካ ከድካ ሓቲትካዮም ትፈልጦ ገለ ብሎኒ ኣይፈለጥና ገለ ንብልካ ፍፅም ክቆፅሮ ከይድካ ይሕሰብ ካልኣይ ሳልሳይ ግዜ ናብቲ ቦታ ከይድካ ክትሓትት ኣለካ ማለት እዩ ሽዑ ኮፍ ኢልካ ክትብል ዘለካ ነው ተዛዊርካ መፂኻ ማለት ተዘናጊዕካ ትመፅእ ግደፍ ክእል ነገራት ካብ ሓሳብ ከገልፅ ድሕን ሕጂ ካልእ እንታይ ኣሎ እቲ ኣፅብብ ኣቢልካ ምርኣይ ኩሉ ግዜ ብሓንቲ ምስላ ድያ ወላ ብሓንቲ ታሪክ ገይረ ክዛዝ መልክዐ ሓደ ሃመማ እንታይ ኣሎ ጌብን ምስ ኢልካ ከምዚ ኣብ ቤትሮ ዝኾነት ገዛ ሓደ ሃመማ ኣሎ ውሽጢ ሕጂ እዚ ሃመማ ክወፅእ ደልዩ ንደገ ይርኢ ኣሎ ብርሃን ይርኢ ኣሎ ንደገ ክወፅእ ደልዩ ማዕፆ ተኸፊት ኣሎ ዓቢ ማዕፆ ተኸፊት ኣሎ ግን እሱ በይን ፍትና ኣሎ ልክዕ በቲ ቤትሮ ይኸይድ ይጋጮ ይምለስ ሕጂ እንታይ ኮይኑ ሰብ እዚ እዚ ሃመማ ማለት እዩ ክወፅእ ደልዩ ይረኣዮ ዘሎ ግን በይናይ እንዳኸደ ይኸውሓ ኣሎ ግን በቲ ሮንጎ ወይ ማለት በቲ ጌጋ መንገዲ ማዕፀዲ ይብሉ ማለት ስለዚ ሄደ ኢሉ ከምዚ ሄደ ኢሉ ትረጊጋ ኣቢሉ እንተዝሓስብ ነይሩሲ ኣብቲ ጎኑስ ማዕፆ ተኸፊት ኣብ ደገ ተኸፊት ኣሎ ስለዚ በዚ ኣብ ደገ ጌርካ ትወፅእ ሰብ ነርካ ክወፅእ ክእል ነይሩ ማለት እዩ ሕጂ ሳን ሄደ ኢሉ ምሕሳብ ግን በቲ ምስቲ ቤትሮ ክናጓዕ ንባዕሉ ኣብ ዘይተለየ ሕማም ስንክልና ክበፅሕ ማለት እዩ ሕጂ ቲምናትና ናብኣና ንገምፅሎ ሕጂ ነዚ ናብ ሰባትና ማለት እዩ ካልእ ዕድላት ጥምት ኣለና ንምባል እያ ብዙሕ ዕድላት ኣሎ እዩ ማዕት ዕድላት እዩ ዘሎ እሶም ዕድላት ብኸመይ ንጥቀመሎም ሓንቲ ነገር ሓሲብካ ኣለኹ ነዛ ናሓሰብካ እንተደኣ ዘይሰሊጣትካ ንዓኣ ዲኻ መመሊስካ ቃለሳት ትሚልካ ብኣ ትነብርስ ወይሲ የማን ፀጋም ካልእ መንገዲ ትሪኢኻ ነታ ዝሓሰብካዮ ንባዕላስ ነታ ዝሓሰብካዮ ክትዕውተላ ትኽእል መንገዲ ሲ ንየማን ተጠዊኻ ትረኸባ ትኽእል ትኸውን ምናልባት ሳግን ንየማን ምጥዋይ ገዲፍካ በዚኣ ንፀጋም ዝኸድካዮ ጥራይ ንፀጋም ከድካ ትፀልፍ ተኮይንካ ወይ ድማ ኣብኣ ሒዝካ እንተደኣ ትነግስ ኮንካ ልክዕ እቲ ነቲኣ ዝረኸቦት እያ ትረኸበካ ንዓኻ ማለት እዩ ስለዚ እቲ የማን ፀጋም ምጥማት ብጣዕሚ ወሳኒ ማለት ሕጂ ንሕና ብከምዚ ዓይነት ኣገባብ ሰባት ንባዕሉ ክነሓትት ከለና እቶም ትኽክለኛ ሰባት ትኽክለኛ ሓበሬታ ክህቡና ዝኽእሉ እንተደኣ ረኺብና ብጣዕሚ ዕድለኛታት ኢና ማለት እዩ ናብቲ ዘይንበፅሓሉ ምክንያት ከዓ ወላ ሓደ የለን ማለት እዩ ናብቲ ንሕና ንደልዮ ወይ ድማ ንሕና ንሓስቦ ማለት እዩ ያ ከምዚኣ ገይረ ክዛዝም መልካ ይፈቱ ታንኪዩ ስለቲ ዝነበረ ፃኒሒት ማለት እዩ ንኣብነት ከም ዝፍለጡና ካሲ ምናልባት ሓገዝ ደልዩ ገለ ኣይሰኣኑን እዮም ማለት ከምዚ ዝኾነ ኢንፎርሜሽን ድዎም ሰባት ገለ ደው ኢሎም ብምንታይ ክረኽቡ ይኽእሉ ማለት ኣለካ ዲ ዝኾነ ሶሻል ሚድያ ወይ ናምበር ያ ይከኣል እዩ ኣሎ ቴሌፎናት ኣሎ ማለት ሶሻል ሚድያ ናይ ፌስቡክ ገልታት ንጥቀም ኢና ቲክቶክ ንባዕሉ ኣሎ ኣበይ ክገብረልካ ክእል ወይ ድማ ብዚ መንገዲ ካ ገይሮም እውን ክረኽቡና ይኽእሉ እዮም ምሳኻት ተራኺቦም ከምኡ ገይሮም እውን ወላ ሓንቲ ፀገም ዝበሃል የብሉ ያ ንራም ከልና ዘሎ ሓበሬታ ዘሎ ነቲ ሓገዝና ዘይንኽእሉ ምክንያት ሰብ ሓንቲ የለን ማለት እዩ ብጣዕሚ ፅቡቅ ያ ረቢ ሓውና ያ ብጣዕሚ ፅቡቅ ዕላል ነይርና ኣጋጣሚ ብዙሕ ብተሓትትናዮ ገለ የለን ብዙሕ ዳኣ ተወሰብ የለን
ግን ጽቡቕ ዕላል ነይሩ ረባሖይ አይሆፕ ደጊምና ክንዓሊና ኢለ ብኣካል ማለት እዩ ከምዚ ብላይቭ ገለ ደይኮንስ ብኣካል ክንዓሊና ኢለ ሓስብ ማለት እዩ ዝኾነ የሕዋት ያ ከምዚ ክሰምዑ ዝፀናሕኩም እዩ ኩሉ ማለት እዩ ምናልባት ድኾነ ንካናዳ ትመፁ ሰባት እንድሕር ሃሊኹም ወይ ኣብ ካናዳ እንድሕር ሃሊኹም ከዓ ማለት እዩ ዝኾነ ከምዚ ክንብሎ ፀናሕና ካብዚ ናትና ተረዲእኹም ክሕግዙን ይኽእል እዮም ኢልኩም ወይ ንዓይ ወይ ሮቢ ኮንታክት ክትገብሩና ትኽእል ኢኹም ማለት እዩ ኣትሊስት ድኾነ ነገር ክንሕግዘኩም ንኽእል ኢና ማለት ኣብዛ ዓዲ ዘሎ ነገራት ከማን ብዙሕ ቻለንጅ ኣሎ ኣይኖ ግን ካሊእ ትረፍ ግን ከምዚ ብሓሳብ ድዩ ገለስ ክንሕግዘኩም ንኽእልና ወላ ምስ ብፋይናንሻል ማለት እዩ ንኣብነት ኣብ ባንኪ ክሽገሩ ትኽእሉ ኢኹም ባንኪ የሸገርኩም ህልው ገለ ማለት እዩ ክትውከሱና ትኽእሉ ኢኹም ማለት እዩ ድኾነ ኢንፎርሜሽን ማለት ንፈልጡ ክነካፍለኩም ስንኽእል ኢና ማለት እዩ ፅቡቕ መደብ ነርና ረባሓዊ ያ ቴንኪዩ ረባሓዊ ዕድመያ ክብርካ ስለመፃኻ ማለት እዩ ፅቡቕ ግዜ ነርና ብረኹም ሸት ቴንኪዩ ደቂ ዓበይትኻ ሰላም ረባሓዊ ሰላም በጣም ረቢ ኩላቶም ባባይ